በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ ዘአምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገኒ ለከ እግዚኦ ንትቀነይ ለስምከ ቅዱስ። ሰጊድ ለከ ኦ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና፣ ሰላም ዘውዓልካና፣ ሕጂ ድማ እግዚኣብሔር ኣምላኽና ንጸሎት ከምኡውን ቃልካ ንምምሃር ስለ ዘንቃሕኻና ድማ ክብርን ምስጋናን ንዓኻ ይኹን። ጸሎትና ተቐበል፣ ንስኻ ትምህረና፣ ንስኻ ትብለና ተቐቢልና ክንሰምዕ ኣብ ግብሪ ከነውዕሎ ድማ ንስኻ ርድኣና። መዓት ኣቑረልና፣ ምሕረት ኣውርደልና። እዚ ብዓለም ወሪዱ ዘሎ ሕማም ኣርሒቕካ ፈውሰ ምሕረትካ ለኣኸልና። ነዚ ንሰምዖን ንሪኦን ዘለና ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ኣቑርረልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ዝዓረፉ መንግስትኻ ኣውርሰልና፣ ዝቖሰሉ ፈውሰልና፣ ፋሕ ዝበሉ ኣክበልና፣ ቤቶም ሓዲጎም ፋሕ ዝበሉ እግዚኣብሔር ኣምላኽና ኣብ ዘዘለዎ ጽላል ኩሎም ንስኻ ድማ ኣኻኽቦም። ቅዱስ እግዚኣብሔር ኣምላኽና ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ዕዱባን ሳይዱ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርስተ ቅዱሳን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣብን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ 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 ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተመዓዊናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዚ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ከም ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና፣ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕዊ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ህቡብ ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣቢለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትበጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካበያታት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ይቕጽል ጸሎት ግዜ ድቃስ፣ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መምህር ክበርዶ ኣደሎ ብእርገታ ዓድዎ ተተረረ ዲኻ? መዝሙር 151 ኣብ ተነይባይ 130 ኣቦይ መርጌታ፣ 131 መምህር ተኽሉ፣ መዝሙር 132 ዓንዲት፣ 133 ኣሽሊ፣ 134 ኣይናለም፣ 137 ኤልሳቤት፣ 138 ፍሮይኒ፣ 141 ጋላክሲኖት ትርሓስ፣ 142 ህይወት፣ 146 ሳሙኤል፣ 147 ትርሓስ ብርሃነ፣ 148 ጽጋቡ ኣቦና። ወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ካይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ክፍልታት ጸሎት ዓንዲት። እንሆ ኣብቲ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ ጌና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪትኪ ተንሲእኪ ናብ መድሓኒኺ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ። ኣሽሊ፣ ኣሽሊ ኣለኻ ዶ? መዋእል ሰብ ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተኾይኑስ፣ ነፍሰየ ንጹር ዝኾነ ምኽንያት ምሃብኪ ነይርኪ። ግንከ ጽዩፍ ዝኾነ ተግባርኪ፣ እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስ ትቕልዒ፣ ኣብ ሓጢኣት ዓራት ተሰጢሕኺ፣ ኣብቲ ሸለልተኛ ከዳዕ ስጋኺ ከለኺ፣ እንታይ እዩ እቲ ተቕርብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍቓድካ እውን እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነስ ሕሱምን ድኑስን ኣብ ዓራት ደቂሰ ዝውዕል፣ ኣብ ህይወተይ ዘይግደስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳደይ ኣፍ ልበይ እናወቃዕኩ፣ "ኦ ኣምላኽ፣ ገበነኛ እየ እሞ ይቅር በለለይ" እብል ኣለኹ። ሎምን ኩሉ ሰዓን ንዘለኣለም ኣለም ኣሜን። ኦ ንጽህቲ ድንግል ዓይናለም። እሺ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልና ከም ማዕበል ዝገናጸብ ክፉእ ሓሳባት ካባይ ኣርሕቆ፣ ኣርሕቆ። ነታ ምውቲ ነፍሰይ ብኸንቱ ኣዝያ ሃለዋታ ኣጥፊኦ ኣላ እሞ፣ ናብ ጸሎትን ምንቃሕን ኣበግሳ። ምኽንያቱ ንስኺ ከኣሊትን ምሕረትን እትልምኒ ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋ ኢኺ። ሃሌሉያ። ኣሜን። ሃሌሉያ። ኦ ጎይታ፣ ነዛ ላይት እዛ ንዓሞ። ኤልሳቤጥ። ኤልሳቤጥ፣ ሚዩት ኣለኺ። ኣንሚት ግበርያ ነብስኺ። ሕራይ፣ ፍረወይኒ። ሕራይ። ኦኬ፣ ኦኬ፣ ኦኬ። ኣንሚት ጌርካ። ኦኬ፣ ጎ ኣሄድ ኤልሳ። ኣነ ከንብባ? እወ፣ ኣንብብያ እሞ ንስኺ እታ ትቕጽል ከተንብባ ኤልሳ። ሕራይ፣ ዓይነ እየ ከንብብ ጸሎት። ኦ ጎይታ፣ በዛ ለይቲ እዚኣ ንዓሞ። ሕራይ። እዛ ሃይላይት ገይረያ ዘለኹ። ሕራይ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ እውን ኣዝዩ ብዙሕ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረት ከምኡ ዝኾነልና፣ ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦ። ኦ ኣምላኽና መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባርካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካን ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግብኣካ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ጐይታ፣ ብኣኻ ብምእማነይ ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅኻ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ኤልሳ፣ ኤልሳ፣ ኣንሚት ግበርያ እሞ። ውዳሴ ስሉስ ቅዱስ። ሄሎ፣ ይስማዕ ኣሎ ሕጂ? እወ። ይስማዕ ኣሎ? እወ፣ እወ። ውዳሴ ቅዱስ ስሉስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉን ዘለዓለም ዓለምን ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። እልልታ፣ ኦ ጐይታ ሓጢኣትና ሕደገልና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማን ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ንዕለት እንጌራና ኣይስማዕን ዘሎ። ስሙ ብሩኽ እዩ፣ ኣብ ምልክተ ጸጋ ኢየሱስ ክርስቶስ መዓልታ ኣሜን። ምስጋና ንቅድስት ድንግል ማርያም፣ ጋላክሲ ኖት 8። ሕራይ፣ ሰላም፣ ከመይ ኣምሲኹም? ሕራይ፣ በስመ አብ ወወልድ ወመንፈስ ቅዱስን ሓደ ኣምላኽና ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ክቡር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት፣ ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎት ሃይማኖት ሓረገወይኒ፣ ሓረገወይኒ ኣለኺ? ኣንሚት ግበርያ ነብስኺ። ኦኬ፣ ህይወት። ናይ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክልና፣ መጺኡ ኸዓ ንነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጢኣትና ሕድገት፣ ብሓደ ዝመለኮቱ ስሉስ ቅዱስ ነብስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት፣ ኪዳነስ ኣይፎን። ሕራይ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመናዊ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግነሉን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ጎይታ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን። ሃሎ፣ ኣይስማዕን ዘሎ። ኣረ ሃሎ፣ ሃሎ። ኪርያላይሶን ብሎም ስለ ዘሎ ይመስለኒ። ኪርያላይሶን ብሎ ኣለዉ። ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን። ኣይስማዕን ዘሎ ድምፂ። ሶሪ፣ ሕጂ ክስማዕ እዩ። ቁሩብ ደቦ ኣቦ ሽሚት ስለ ዝኾነ። ሓራይ፣ ቅዱስ ቅዱስ፣ መድሃ መን እዩ? መድሃ ኢልካ ዘለኻ? ሕራይ፣ ሳሙኤል። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይ ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ኣብ ምድሪ ትኹን። ዕለት እንጀራና ሎሚ ሃበና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ደስ ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ፈጺምካ ተግባር ብምኽኣል፣ ብሓሳብ ኩሉ ህዋሳትና ዝሓጥኣና፣ ምእንቲ ቅዱስ ስምካ ተዓረቐና፣ ምሕረና። ኦ ኣምላኽ፣ ብሰላም ክትመጽእ ሰላም ወደይ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክትግበረና ከኣ ናይ ሰላም መልኣኽ ኣላኽና። ጸጋን ርህራሄን መፍቀር ሰብ ዝኾነ ሓደ ወድኻ ጎይታናን መድሓኒትናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘለካ ማዕረጋዊ ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ፣ ምሕረትካ ኣብዝሓሉ ኣብ ነፍሲ ወከፍ ሰዓት ግዜ፣ ኣብ ሰማይን ምድርን ብኽብረት ዝተገለጽካ ክርስቶስ እውን ኣምላኽና፣ በዓል ነዊሕ ትዕግስትን ምሕረትን፣ ብሰናይ ተመላኻት፣ ብፍቕሪ ነቶም ቀዳማይ ሓጢኣተኛታት ክትምሕር፣ ንሓጥእ ንስሓ ተመሊሱ ብህይወት ክነብር ብሞት ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ረኽቡ፣ ኩሎም ኣብ ምሕረት ትዕድም። ኦ ጎይታ፣ ኣብዛ ሰዓት እዚኣ ንኩሉ ሰዓታት ዝማረና ተቐበል። ህይወትና ቃላትና ትእዛዛት ክንገብር ምርሓና። መንፈስና ቅዱስ ስጋና ሓሳባትና ኣንጽህ። ትምኒትና ሰማይ ሕማምና ፈውስ፣ ሓጢኣት ዝሓደገና ካብ ኩሉ ክፉእ ሓዘንን ስቅያትን ምሕረና። ህልውና ኩሉ ከም ቅዱሳን መላእክት ሓልወና። ናብ ውህደት እምነት ከነቕርብ ምእንቲ፣ ናብቲ ዘይምርመር ዘይውሰን ፍልጠት ክንበጽሕ ሓግዘና። ንስኻ ንዘለኣለም ክቡር ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደልና ከም ዝሓደግና በደልና፣ ንበሳና ሕደገና፣ ካብ ክፉእ ኣድሕነና፣ ደኣ እምበር ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሚዩት ኢኹም ዘለኹም። እግዚኣብሔር ከመይ ውዒልኩም? ከመይ ቀኒኹም? ካብቲ ዝተፈላለናሉ ግዜን ሰዓትን ክሳብዚ ሰዓት እዚ ብደሓነ ሰላም ዓቂቡ ነዚ ግዜ እዚ ነዚ ቅዱስ ቃሉ ክንጥቀመሉ ኣብ ቅዱስ ኣገልግሎቱ ክንሓብር ስለ ዝረድኣና ዝደገፈና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ሽግር፣ ኣብ ጸገም ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ መወዳእታና ኣጸቢቑ ንሰምዖ፣ ነንብቦ፣ ነጽንዖ ቃለ እግዚኣብሔር 60ን 30ን 100 ሰናይ ፍረ ኣብ ውሽጥና ፈርዩ ንበረኸት ክኾነልና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ግዜና ኣብ ወንጌል ዮሃንስ ምዕራፍ 4 ቁጽሪ 20 ኢና በጺሕና ነይርና። ብሰላም ኣጽንሓና። እግዚኣብሔር እንተፈቐዶ ንሕና ኸኣ እንተለና ኢልና ኣብ ምሕረቱን ኣብ ርሕራሔኡን ተኣሚንና ብተስፋ ተፈላሊና። ካብ ዝሓለፈ ዓርቢ ክሳብ እዚ ሕጂ ኣብ ዓለምና ኣብ ከባቢና ብዙሕ ነገር ተፈጺሙ፣ ብዙሕ ነገር ከኣ ይፍጸም ኣሎ። እግዚኣብሔር ቅዱስ ፍቓዱ ኮይኑ ብህይወት ብሰላም ጸኒሕና ናብዚ ዘብቅዓና ልኡለ ባህሪ ፈጣሪና ደጊምና ናይ ባህሪ ምስጋና ይብጽሓዮ። መወዳእታ ጥቕሲ 20፣ እታ ሳምራዊት ሰበይቲ ንጎይታና የሱስ ክርስቶስ፣ ኣቦታትና ኣብዚ ኸረን እዚ ሰገዱ፣ ንስኻትኩም ግና እታ ክስገደላ ዝግባእ ስፍራ ኣብ ኢየሩሳሌም ኢኹም ትብሉ ኢላቶ። ኣቦታትና ኣብዚ ኸረን እዚ ሰገዱ። ብዛዕባ እምነታ ወይ እምነት ኣቦታታ ትፈልጥ፣ ናይ ካልኦት እምነታት እውን ኣነጻጺራ ትፈልጥ፣ ሕዱር ፍልጠት ከም ዝነበራ ካብዚ ቃላ ንርድኦ እዩ። እቲ ኣቦታትና ኣብዚ ኸረን እዚ ሰገዱ ዝብል ከመይ ኢሉ ከም ዝተጀመረ ብሮብዓም ወዲ ናባጥ ኣብ ዝሓለፈ ግዜና ኣቦና እውን ኣብ መወዳእታ ዛዛሚ ሓሳባት ሂቦምሉ ነይሮም። ከመይ ኢሉ ከም ዘዕለዎም ሮብዓም ወዲ ናባጥ ሓላይ መሲሉ ከይትደኽሙ ንኢየሩሳሌም ክትድይቡ ድኻም ከይኮነኩም እናበለ ኣብ ቀዳማይ ነገስት ምዕራፍ 12 ቁጽሪ 27 እቲ ንስኻትኩም ግና ኣብ ኢየሩሳሌም ኢኹም ትብሉ ዝብሎ፣ ተባዕታይካ ዘበለ ሰለስተ ሳዕ ኣብ ዓመት ብበዓል ቅጫን ብበዓል ሰሙናትን ብበዓል ዳስን ኣብታ ንሱ ዝሓረዮ ቦታ ኣብ ቅድሚ እግዚኣብሔር ኣምላኽካ ይረአ፣ ኣብ ቅድሚ እግዚኣብሔርሲ ጥራይ ኢዱ ኣይረአ። ዘዳግም 16:16። ናብቶም ናይ ኣህዛብ ጣዖት ምምላኽ ምእንቲ ኸይከዱ፣ ኣብ ዝኾነ ኾረቢት እንዳኸዱ ኸይሰግዱ ምእንቲ፣ ኣብ ብሉይ ኪዳን እታ ኣምልኾ ዝፍጽሙላ ዝነበሩ ኣብታ ቤተ መቕደስ ሰሎሞን ዘዳለዋ ከም ዝነበረ፣ ጎይታ የሱስ ክርስቶስ እውን ሰራዕ ሕጊ፣ መምህር ሕጊ፣ ፈጻም ሕጊ ብምዃኑ ነዚ ስርዓት እዚ ከም ዝፈጸሞ ኣብ ወንጌል ሉቃስ ምዕራፍ 2:41 ኣብ ዝሓለፈ ግዜ ርኢና ነይርና ኢሉ። ሎሚ ከም ፍቓድ እግዚኣብሔር ንርእዮ ካብ 21 እዩ። ጎይታ ኢየሱስ በላ፣ ኣቲ ሰበይቲ፣ ኣብዚ ኸረን እዚ ወይ ኣብ ኢየሩሳሌም ነቦ ዘይሰግድሉ ግዜ ከም ትመጽእ እመንኒ። ኣብ ሰማርያ ኾነ ኣብ ኢየሩሳሌም ዝነበረ ስርዓተ ኣምልኾ ሓድሽ ኪዳን፣ ሓድሽ ስርዓት ምስ ተሰርዐ፣ ጎይታ የሱስ ክርስቶስ ኣብ መስቀል ምስ ተሰቕለ፣ እቲ ኣምልኾቲ ክልወጥ፣ እቲ ኣምልኾቲ ክቕየር እዩ። ስለዚ ግዜ ክብል ከሎ ከምቲ ኣቦታት ኣቐሚጦሞ ዘለዉ ንሞትን ትንሳኤን ጎይታና የሱስ ክርስቶስ የመልክት። ምኽንያቱ ኦሪትን ነቢያትን ክሳብኡ እዩ ክሰርሕ። ኣብኡ ዝነበረ መስዋእቲ ብሉይ ኪዳን፣ ኣብኡ ዝነበረ ኣገባብ ኩሉ በቲ ዝተኸፍለ ዋጋ ክቕየር እዩ። ኣብዚ ኸረን እዚ ዘይሰግዱላ፣ ኣብ ሰብ ሰማርያ ኣብ ሰማርያ ዘይሰግድሉ፣ ሰብ ኢየሩሳሌም ኣብ ኢየሩሳሌም ዘይሰግድሉ ግዜ ክመጽእ እዩ ዝበላ ነታ ሰበይቲ፣ እቲ ዝነበርዎ ብዘይምልላዮም ጎይታ የሱስ ክርስቶስ ንኢየሩሳሌም ከም ዝበኸየላ፣ ንኢየሩሳሌም ከም ዝሓዘነላ፣ ዘበን ምሕረትኪ ሰኣን ምፍላጥኪ፣ ነቲ መድሓኒትኣ ዝኾነ፣ ነቲ ተበጃዊኣ ዝኾነ፣ ነቲ ፈጣሪኣ ዝኾነ ጎይታ ብዘይምቕባላ ዝመጽእ ሳዕቤን፣ ዝመጽእ መዘዝ ኣብ ሰማርያ ኾነ ኣብ ኢየሩሳሌም ደው ዝብለሉ፣ ዘቋርጸሉ ግዜ ክመጽእ እዩ። ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸያላ፣ ኣየ ንስኺ በዛ መዓልቲ፣ መዓልትኺ ንሰላምኪ ዝኸውን ነገር እንተትፈልጢ፣ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀጽሪ ቀጺሮም ዝዞሩኺ መዓልቲ ክትመጽእ እያ እሞ፣ ክኸቡኺ፣ በዝን በትን ከኣ ከጽብቡልኪ እዮም። ዘበን ምሕረትኪ ሰኣን ምፍላጥክስ፣ ንዓብኽን ናባኽን ዝነብሩ ደቅኽን ክግምጥሉኺ፣ እምኒ ኣብ ልዕሊ እምኒ ኣይክሓድገልኩን እዮም። ወንጌል ሉቃስ ምዕራፍ 19፣ 41፣ 44። ነታ ግዜ ትመጽእ ኣላ፣ ዘይስገደላ ግዜ ትመጽእ ኣላ ዝብል ሞትን ትንሳኤን ጎይታ ዘይተቐበለ፣ እዚ ግዜ እዚ እዩ ክመጽእ። ከምቲ ጎይታ ዝበሎ ኸኣ፣ ኣብ 70 ዓመተ ምህረት ጥጦስ ዝበሃል ንጉስ ሮማ መጺኡ፣ ንኹሉ ነገር መቕደሶም ኣፍሪሱ፣ ነቶም ህዝቢ ሰብ ሰማርያ ኹን ሰብ ኢየሩሳሌም ከም ዘይነበሩ ገይርዎም፣ ከቢድ መቕጻዕቲ ተቐቢሎም። ኣብዚ ኸረን እዚ ወይ ናብ ኢየሩሳሌም ነቦ ዘይስገድሉ ሰዓት ከም ዝመጽእ እመኒ እዩ። እቲ በዓል ሙሴ፣ በዓል ኣብርሃም ዘምልኽዎ ዝነበሩ ኣምልኾ ውሽጣዊ ኣምልኾ ኮይኑ፣ ግዳማዊ ኣገባብ፣ ምድራዊ ኣገባብ ከኣ ነበሮ። ምኽንያቱ ሙሴ ከምታ ሰማያት ዝረኣያ ምስሊ ገይሩ እዩ ሰሪሕዋ። ኣብታ ናይ ሰማያዊት ምስሊ ዝኾነት ኢየሩሳሌም፣ ኣብ ምድራዊት መቕደስ ኮንካ ነቲ ሰማያዊ ኣምላኽ ክትረኽቦ እንተዘይክኢልካ ግን ኣዝዩ ከቢድ እዩ። በዚ ምኽንያት እዩ ኸኣ ኣብ ትንቢት ኢሳያስ ምዕራፍ 61 ቁጽሪ 1፣ "ሰማይ መንበርየይ፣ ምድሪ ኸኣ መኸዲ እግረይ እዩ፣ ኣየናይ ቤት ደኣልኩም ትሃንጹለይ?" ማለት በቲ ምድራዊ መቕደስ ገይሮም ነቲ ሰማያዊ መቕደስ ክረኽብዎ ስለ ዘይከኣሉ፣ ኣብቲ ምድራዊ መቕደስ ጥራይ ተሓጺሮም ስለ ዝተረፉ፣ ነቲ መቕደስ ከገልግሉ ዝቐብኦም ኣምላኽ ዘይብቑዓት ኮይኖም ብምትራፎም ከቢድ ዝኾነ ስምዕታ ሂብዎም። ነዚ እውን ሊቀ ዲያቆናት ቀዳሜ ሰማዕት እስጢፋኖስ ብዛዕባ ሕጊ ከሲሶም ምስ ኣቕረቡሉ ነዚ ኣርእስቲ እዚ ጠቒሱሎም። ስለዚ ኣብ ኢየሩሳሌምን ኣብ ሰማርያን ዘሎ ኣምልኾ በምልኾ ክርስቶስ፣ በምልኾ ሓድሽ ኪዳን ክቕበል እዩ። ነዚ ዘይተቐበለ ኸኣ ኩሉ ናበይ ክወርድ እዩ? ብሓይሊ ብጥጦስ ኩሉ እቲ መቕደስ ፈሪሱ እዩ። እግዚኣብሔር ዘስተውዕል ኣእምሮ ይሃበና። ኣብ ቁጽሪ 22፣ "ንስኻትኩም ንዘይትፈልጥዎ ኢኹም ትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና እንሰግድ።" ንኹሉ ሕቶኣ እናመለሰ፣ ብሕሊና ክትምልሶ ዘለዋ ሕቶ እንዳሓተተ፣ ነዛ ሳምራዊት ጎይታ የሱስ ክርስቶስ ከመይ ገይሩ ከም ዘዕበያ፣ ከመይ ገይሩ ኣተሓሳስባኣን ርድኢታን ናብ ብስለት ከም ዘብጽሖ ኣብዚ ኣገልግሎት እዚ ንርኢ። ኣሰር ኣሰር ኣገልግሎቱ ክንስዕብ ከኣ እግዚኣብሔር ይደግፈና። ንስኻትኩም ንዘይትፈልጥዎ ኢኹም ትሰግዱ፣ ንሕና ግና ምድሓን ካብ ኣይሁድ እሞ ንንፈልጦ ኢና ንሰግድ። ስለዚ ኣብ ሰማርያን ኣብ ኢየሩሳሌምን ኢላ ኣነጻጺራ ስለ ዘምጸትሉ፣ ነቲ ዝነበረ ኣምልኾ ገሊጹ፣ ኣምልኾ ሰማርያን ኣምልኾ ኢየሩሳሌምን ክነጻጸር ከም ዘይክእል፣ ምኽንያቱ ኣምልኾ ሰማርያ ናይ ጣዖት ኣምልኾ፣ ናይ ኣጋንንቲ ኣምልኾ እዩ። ኣምልኾ ኢየሩሳሌም ግና ብእግዚኣብሔር ዝተሰርዐ፣ ንእግዚኣብሔር ዘምልኽሉ፣ እግዚኣብሔር ዝኸብረሉ፣ ጽላተ ኪዳን ዘለዎ፣ 10 ትእዛዛት ዘለዎ ኣምልኾ እዩ። ስለዚ ንስኻትኩም ንዘይትፈልጥዎ ኢኹም ትሰግዱ፣ ንሕና ግና ኢሉ በቲ ርድኢታ፣ ንሕና ከምዚ ኢና፣ ንስኹም ግን ከምዚ ኢኹም ስለ ዝበለቶ፣ በቲ ዝመለሰለት፣ በቲ ዝነበረቶ ደረጃ ኮይኑ እዩ። ንሕና ግና ምድሓን ካብ ኣይሁድ እሞ ንንፈልጦ ኢና ንሰግድ ኢሉ፣ ንኹሉ ህዝቢ ነቲ ንክርስቶስ ኣሚኑ ዝቕበል ወኪሉ ይገልጸላ። ንስኻትኩም ንዘይትፈልጥዎ ኢኹም ትሰግዱ እዩ። እዚኦም ንዘይትፈልጥዎ ኢኹም ትሰግዱ፣ ነቶም ኣብ ሰማርያ ጥራይ ዝነበሩ ዘይኮነስ፣ ነቶም ኣብ ኢየሩሳሌም ኣብቲ ቅዱስ ታቦት፣ ኣብቲ ቅዱስ መቕደስ ኮይኖም እናገልገሉ ንኣምላኽ ዘይፈልጥዎ እውን ይምልከት እዩ። ምኽንያቱ ጎይታ የሱስ ክርስቶስ ዝገብርዎ ኣይፈልጡን እዮም ዝበሎ ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 2 ቁጽሪ 8፣ እንተ ዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም። ስለዚ ኣረማውያን ወይ ከሓድቲ ኣይኮኑን ንጎይታና የሱስ ክርስቶስ ዝፈረድዎን ዘስቀልዎን። እቶም ኦሪትን ግዝረትን እምነትን ዝተቐበሉ ውሉድ ኣብርሃም ኢና ኢሎም ዝምክሑ እዮም። ምድሓን ካብ ኣይሁድ እዩ። ነቲ ዝተዋህበ ትንቢት ምድሓን ካብ ኣይሁድ እዩ። ስለዚ እዚ ምድሓን እዚ ኸመይ ገይሩ እዩ ተገሊጹ ነይሩ? ኣብ ዘፍጥረት 49 ቁጽሪ 10 ኣቦና ያዕቆብ ቅድሚ ምዕራፉ ንኹሎም ደቁ ኣኪቡ ምርቓ መሪቕዎም እዩ። ነቶም ጽቡቕ ዘይገበሩ ኸኣ በቲ ጽቡቕ ዘይምግባሮም ንእግዚኣብሔር ወኪሉ ወቒስዎምን ፈሪድዎምን እዩ። ኣብዚ ክንበ ከሎ ብዛዕባ ይሁዳ፣ ሽሎ ክሳብ ዝመጽእ፣ ካብ ይሁዳ በትሪ ዘንጊ ገዛኢ ኸኣ ካብ ማእከል ኣእጋሩ ኣይዝንብልን፣ ህዝብታት ይእዘዝዎ ኢሉ ብዛዕባ ምምጻእ ጎይታና ኢየሱስ ክርስቶስ ይሁዳ ተነቢ ነይሩ። ሽሎ ማለት እቲ ሳልሳይ ወዲ ይሁዳ፣ ካብቶም ክልተ ተቐዚፎም ዝሞቱ ንዝነኣሰ እዩ ማለት እዩ። እቲ ምስጢሩ ብዛዕባ ጎይታ የሱስ ክርስቶስ እዩ። ሽሎ ክሳብ ዝመጽእ ካብ ይሁዳ በትሪ ዘንጊ ገዛኢ ኸኣ ካብ ማእከል ኣእጋሩ ኣይዝንብልን፣ ህዝብታት ይእዘዝዎ። ስለዚ ነዚ ትንቢት እዚ ዝፍጽም ከም ዝመጽእ ኣሚንና ኢና ኣብ ኢየሩሳሌም ንሰግድ እዩ። እዚ ካብ ይሁዳ ዝኾነ ምድሓን ኣብ ራእይ ዮሃንስ ምዕራፍ 5 ቁጽሪ 5 ሃዋርያ ወንጌላዊ ወዲ ዘብዴዎስ ወንጌል ከይሰብኽ፣ ምስ ሰብ ከይራኸብ፣ ኣገልግሎት ከይህብ፣ ኣረማውያን ከይምህር ምእንቲ ኣብ ደሴት ፍጥሞ ተሓይሩ ከሎ፣ እግዚኣብሔር ግን ምስጢር ሰማያዊ ገሊጽሉ፣ ብመላእኽቲ እናተጾረን መግለጺ እናተዋህቦን ብዙሕ ምስጢራት ጽሒፉ እዩ። ካብቲ ዝጸሓፎ ኸኣ ሓደ መጽሓፍ እሞ ዝተሓትመ፣ ነዚ መጽሓፍ እዚ ኣብ ሰማይ ኮነ ኣብ ምድሪ ዝኸፍቶ፣ ነቲ ማሕተም ዝኸፍቶ፣ ነቲ ተጻሒፉ ዝነበረ ኸኣ ዘንብቦን ዝትርጉሞን ምስ ተሳእነ፣ ኩሎም ክበኽዩ ከለዉ፣ ዮሃንስ ከኣ፣ ኣነ ኸኣ ነቲ መጽሓፍ፣ ነቲ ማሕተም ዝፈትሖ፣ ነቲ ተጻሒፉ ዘሎ ኸኣ ዘንብቦን ዝትርጉሞን ምስ ተሳእነ፣ ከቢድ ብኽያት በኸኹ እዩ። ሽዑ እቲ ምስኡ ዝነበረ ክገልጸሉን ክመርሖን ብእግዚኣብሔር ዝተኣዘዘ መልኣኽ እግዚኣብሔር፣ ኣይትብከ፣ እቲ እንሆ እቲ ካብ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነዚ ማሕተም እዚ ክፈትሖ፣ ነትኡ ተጻሒፉ ዘሎ ጽሕፈት ከኣ ከንብቦን ክትርጉሞን ስዒሩ ኣሎ እሞ፣ ኣጆኻ ኣይትብከ በለኒ እዩ። ስለዚ ጎይታ የሱስ ክርስቶስ ምድሓን ካብ ኣይሁድ እዩ ኢልዋ። እቲ ትጽበዮ ዝነበረ ትንቢት፣ እቲ ምድሓን ካብ ኣይሁድ እዩ ክኸውን ኢሉ ገሊጹላ። ስለዚ እቲ ኣብ ሰማርያ ዝነበረ ኣምልኾ፣ ኣምልኾ ጋንንቲ፣ ኣምልኾ ጣዖት እዩ። ንሕና ግና ንንፈልጦ ኢና ንሰግድ እዩ። ንኹሎም ነቶም ብኣፍልጦ፣ ብርድኢት፣ ብመንፈስ ዝሰግዱ ወኪሉ ፍጹም ሰብ ምዃኑ ወኪሉ፣ ንሕና ግና ንንፈልጦ ኢና ንሰግድ እዩ። ዮሃንስ ወንጌላዊ፣ ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም። ጸጋ መንፈስ ቅዱስ ዝተቐበለ፣ ስምረት መንፈስ ቅዱስ ዝተቐበለ፣ ብመንፈስ ቅዱስ ዝምራሕ፣ እዚ ኣፍልጦ ኣምላኽ ይህልዎ። ከመይ? እቲ ናይ ኣምላኽ ሰብ ንኹሉ ይምርምር፣ ንሱ ግና ብሓደ እኳ ኣይምርመርን እዩ። ቀጺሉ ቁጽሪ 23፣ 24 ብሓንሳብ ገይርዎ ኣሎ። ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበለ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽያ፣ ንሳ ኸኣ ሕጂ እያ። እታ ቀንዲ መልእኽቲ ናይዛ ምዕራፍ እዚኣ እዚአን ክልተ ጥቕስታት እየን። ብዝተኻእለ መጠን ነታ ጥቕሲ ከም ዘዘላታ ክነጽንዓ፣ ኣምላኽ መንፈስ እዩ። እቶም ዝሰግድሉ ኸኣ ብሓቅን ብመንፈስን ክሰግድሉ ይግባእ። ነቦ ብሓቅን ብመንፈስን ዝሰግድሉ ሰገድቲ ኣለዉ። እታ ሰዓት ከኣ ሕጂ እያ እዩ። ስለዚ ምስ ህይወትና ብሓቂ ድየ ዘምልኾ ዘለኹ? ብመንፈስ ድየ ዘምልኾ ዘለኹ? ብሓቂ ድየ ቤት እግዚኣብሔር ዝመላለስ ዘለኹ? ብሓቂ ድየ ቃል እግዚኣብሔር ዘንብብ ዘለኹ? ብሓቂ ድየ ዝጽሊ ዘለኹ ኢልና ነቲ ቃል ምስ ህይወትና እናተሓሓዝና፣ ምኽንያቱ ልብና ብብዙሕ ነገር ንጽሊ ዘለና እንዳመሰለና፣ ምስ እግዚኣብሔር ዘለና እንዳመሰለና፣ ኣብ ጽድቂ ዘለና እናመሰለና፣ ብዙሕ ግዜ ብሓሳብ ይኹን ብቃል ይኹን ብተግባር ንዝንብለሉ ግዜታት ብዙሕ ስለ ዝኾነ፣ ምስ ህይወትና እናናጻጸርና ክንሪኦ። ብመንፈስን ብሓቅን ክሰግድሉ ይግብኦም። ጎይታናን መድሓኒናን የሱስ ክርስቶስ ፊልጶስ ሓደ ነገር ምስ ሓተቶ፣ ብኡ መልሲ ሓደ ዓቢ መልሲ ሂቡ። መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን ኢሉ። 14 ቁጽሪ 6። ስለዚ ስም መጽሓፍ ዘይብሉ ምዕራፍን ቁጽርን እንተኾይኑ፣ ኣብ ወንጌል ዮሃንስ ስለ ዘለና፣ ካብ ወንጌል ዮሃንስ ዝተጠቕሰ ጥቕሲ እዩ ማለት እዩ። ብዛዕባ ሓቂ ኣብ ብሉይ ኪዳን ቅድሚ ጎይታና የሱስ ክርስቶስ፣ ሓቂ ክትፈልጥዋ ኢኹም፣ ሓቂ ኸኣ ሓራ ከተውጻኩም እያ፣ ሓቂ እያ ሓራ ተውጽእ ቅድሚ ኢሉ ምምሃሩ፣ ኣብ ብሉይ ኪዳን ብዛዕባ ሓቂ ብዙሕ ተጻሒፉ እዩ። ብፍላይ ሰሎሞን ኣብ ምዕራፍ 23 ቁጽሪ 23፣ ንሓቂ ዓድጋ እሞ ኣይትሽጣ፣ ንጥበብን ንተግሳጽን ኣእምሮን ከኣ ኢሉ። ንሓቂ፣ ንጥበብ፣ ንተግሳጽ፣ ንኣእምሮ ዓድገን እሞ ኣይትሽጠን። እቶም ንጎይታ የሱስ ክርስቶስ ዝሰቐልዎን ዝፈረድዎን እምነት ኣብርሃም ተቐቢሎም፣ ሕጊ ብሉይ ኪዳን ተቐቢሎም፣ ግዝረትን እምነትን ተቐቢሎም፣ ብዝተፈላለየ ምኽንያት ነቲ እምነት ክነብሩሉ ስለ ዘይከኣሉ እንታይ ገይሮሞ? ሸይጦሞ እዩ። ስለዚ ንሓቂ ዓድጋ እሞ ኣይትሽጣ እዩ። ኣቦታትና ነቲ ቃል ወንጌል ይነብሩሉ ስለ ዝነበሩ፣ ኣብ ናብራ ይነብርዎ ስለ ዝነበሩ፣ በትሪ ሓቂ፣ ዘንጋ ሓቂ ትቐጥን እምበር ኣይትስበርን። ብዛዕባ ሓቂ ብዙሕ ርስቲ ገዲፎምልና እዮም። ሓቂ ግበር፣ ኣብ መገዲ ባቡር ደቅስ ማለት ባቡር ከይትጭፍልቐኒ ኢልካስ ካብ ሓቂ ኣይተርሓቕ፣ ካብ ሓቂ ኣይትህደም እዩ። ስለዚ ንሓቂ ዓድጋ እሞ ኣይትሽጣ። ሓቂ ምስ ተረኽበት ብፍቕሪ ገንዘብ ሓቂ ትሽየጥ፣ ብፍቕሪ ስልጣን ሓቂ ትሽየጥ፣ ብፍርሒ ሓቂ ትሽየጥ፣ ብሻራ ሓቂ ትሽየጥ፣ ብትህኪት ሓቂ ትሽየጥ፣ ብተንኮል ሓቂ ትሽየጥ። ስለዚ ንሓቂ ዓድጋ እሞ ኣይትሽጣ። ስለዚ እዩ ኸዓ ጎይታናን መድሓኒናን የሱስ ክርስቶስ ብመንፈስን ብሓቅን ዝሰግድሉ ሰገድቲ ስለ ዝወሓዱ፣ ኣምለኽቲ ስለ ዝወሓዱ፣ ሰበኽቲ ስለ ዝወሓዱ፣ ቀደስቲ ስለ ዝወሓዱ ኣይኮነን። ብሓቂ ዘምልኹ፣ ብሓቂ ዝሰብኩ፣ ብሓቂ ዝቕድሱ፣ ብሓቂ ዘገልግሉ ስለ ዝወሓዱ እዩ። እኽሊ ብዙሕ እዩ፣ ዓየይቲ ግና ሒደት እዮም እሞ ነቲ ጎይታ እኽሉ ንእኽሉ ዓየይቲ ክገብር ለምንዎ። ስለዚ ንሓቂ ዓድጋ እሞ ኣይትሽጣ፣ ንጥበብን ንተግሳጽን ንኣእምሮን ከኣ እዩ። ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ ኢሉ። ብመንፈስን ብሓቅን ክንሰግደሉ እግዚኣብሔር ጸግኡ የብዝሓልና። ቁጽሪ 25፣ እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ፣ ንሱ ምስ መጸ ኸኣ ኩሉ ክነግረና እዩ በለቶ። በዓል ራእይ ኣይመውትን ይብሉ ኣቦታትና። እዚ ፍልጠት እዚ ካብ ወለዳ ድያ ካብ መማህራና ድያ ካብ መይ ረኺባቶ ኣይተፈልጠን። ግን እዚ ተስፋ እዚ ነይርዋ። እዚ ሒዛ እያ ትጽበ ነይራ። ጎይታ የሱስ ክርስቶስ ግዲ ዝኾኖ ኸኣ እዚ ራእይ እዚ ውሽጢ ድሌታ ይፈልጥ እዩ፣ ውሽጢ ትምኒታ ይፈልጥ እዩ። ስለዚ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ ኢላ። ንሱ ምስ መጸ ኩሉ ክነግረና እዩ። ንሱ ምስ መጸ ኩሉ ክነግረና እዩ። ስለዚ መጀመርያ ኣይሁዳዊ ኢኻ ኢላቶ፣ ደሓር ጎይታይ ኢላቶ፣ ኣብ ሳልሳይ ነቢ ኢኻ ኢላቶ። ሕጂ ኸኣ ኣዘራርብኡ ምስ ረኣየት ክርስቶስ ዝብልዎ መሲሕ ክመጽእ እሞ ንሱ ምስ መጸ ኩሉ ክነግረና እዩ። ስለዚ ኣብዛ ግዜ እዚኣ ጎይታ የሱስ ክርስቶስ እንታይ ኢልዋ? ክርስቶስ ዝብልዎ መሲሕ ከም ዝመጽእ ብዙሓት እዮም ተነቢዮም። ጥራይ ጻድቃን፣ ጥራይ ነቢያት ዘይኮነሲ ካልኦት እውን በዓል በለዓም እውን ተነቢዮም እዮም። ምክንያቱ እግዚኣብሔር ሰብ ዳ የቕልብን እምበር ብኩሉ ይዛረብ ኢሉ። ሃብተ በረኸት ዝተዋህቦ፣ ነቲ እግዚኣብሔር ዝተዋህቦ ሃብተ ምርቓ ለዊጡ ናብ መንፈስ ጥንቆላ ዝኸደ እዩ በለዓም ኢሉ። ኣብቲ ትንቢት ኣብ ዘኍልቍ ግን እንታይ ኢሉ ዘሎ? "ርእዮ ኣለኹ፣ ሕጂ ኣይኮነን፣ እጥምቶ ኣለኹ፣ ግናኸ ቀረባ ኣይኮነን። ካብ ያዕቆብ ኮኸብ ይወፅእ፣ ካብ እስራኤል ከዓ በትሪ መንግስቲ ትትንስእ። ንሳ ንመሳፍንቲ ሞኣብ ትወቕዖም፣ ንኹሎም ደቂ መዕገርገርቲ ከዓ ትጭፍልቖም።" ንኽረግም ብገንዘብ ተዓዲጉ መጺኡ፣ እግዚኣብሔር ከይትረግም ኢሉ ምስ ከልከሎ፣ ኣብ ኣፉ በረኸት ምስ ኣቐመጠሉ፣ ንግዚኡ ንደቂ እስራኤል ምምራቕ ጥራይ ዘይኮነ፣ ብዛዕባ እቲ ዝመጽእ መድሓኒት ተገሊጽሉ፣ "እርእዮ ኣለኹ፣ ሕጂ ደኣ ኣይኮነን፣ እጥምቶ ኣለኹ፣ ግናኸ ቀረባ ኣይኮነን። ካብ ያዕቆብ ኮኸብ ይወፅእ፣ ካብ እስራኤል ከዓ በትሪ መንግስቲ ትትንስእ፣ ንሳ ንመሳፍንቲ ሞኣብ ትወቕዖም።" ሞኣብ ጓል ሎጥ ካብ ኣቦኣ ዝወለደቶ፣ ካብ ኣቦይ ወሊደዮ ኢላ ሞኣብ ዝበለቶም፣ ነቲ ኣምልኾ እግዚኣብሔርን ንህዝበ እግዚኣብሔርን ኣሸገርቲ ዝነበሩ ናይ ሓጢኣት ሰባት ብምልኦም ውከል፣ ንኹሎም ደቂ መዕገርገርቲ ከዓ ትጭፍልቖም ኢሉ። እቲ ክሳብ ኣብ መወዳእታ ክጭፍለቕ ዘለዎ ሞት እዩ። ስለዚ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ ዝበለቶ ብብዙሕ ኣብ ነፍሲ ወከፍ ናይ ብሉይ ኪዳን ጥቕሲ ብዛዕባ ዕለተ መድሓኒትን ብዛዕባ እቲ መድሓኒትን ብዛዕባ መሲሕን ብቐጥታ ኹን ብምስጢር ዘይተገልጸሉ ጥቕሲ መጽሓፍ ቅዱስ ኣይነበረን። ስለዚ እዚ ፍልጠት እዚ ነይርዋ። ስለዚ ቃል እግዚኣብሔር ከዓ ፍልጠት የናግፍ ኢሉ። ፍልጠት የናግፍ፣ ፍልጠት ከዓ ይነፍሕ ኢሉ። ዕቡ ይገብር ኢሉ። ነቲ ፍልጠት ብፍርሃት ኣምላኽ ብትሕትና እንድሕር ሒዝካዮ ፍልጠት ይረድእ እዩ፣ ፍልጠት የናግፍ ኢሉ። ነቲ ፍልጠት ምስ ትዕቢትን ምስ ጉርሕን እንተኾይኑ ግን እቲ ፍልጠት ከዓ ይነፍሕ ኢሉ፣ ፍቕሪ ግን ይሃንጽ እዩ። ስለዚ ከምዚ ዝመሰለ ትጽቢት ትንቢት ኣፍልጦ ነይርዋ እዛ ሳምራዊት። ኣብ ቁጽሪ 26 ጎይታ ኢየሱስ ከዓ ኣነ እቲ ዝዛረበኪ ዘለኹ ንሱ እየ። እግዚኣብሔር ይመስገን። ኣብ ሓደ ምዕራፍ በጺሓ እዩ። እቲ ኩሉ ዝግበር ዝነበረ ምልልስ መሕለፍ ግዜ ኣይነበረን። ናይ ህልኽ መን ረትዕ መን ረዳእ ኣይነበረን። ኣብ ሓደ መዕለቢ በጺሓ ምስ ጎይታኣ ተራኺባ እዩ። ስለዚ ንሱ ኣነ እየ። ኣነ እቲ ዝዛረበኪ ዘለኹ ንሱ እየ በላይ። ሽዑ ኣነ እየ ምስ በሎም ኣድሓርሓሩ ናብ ምድሪ እውን ወደቑ እዩ። ነስተባህለሉ ክንከውን ተስፋ ገብር። ቃል ብቓሉ እታ ነታ ሰበይቲ ኣነ እየ ዝበለላን ነቶም ሊቃነ ካህናት ንሌዋውያን ኣነ እየ ዝበለላ ንሱ እዩ እቲ መድሓኒት፣ እቲ ቃል ከዓ እሱ እዩ እቲ ቃል እዩ ማለት። ግን እሳ እታ ሳምራዊት ንምንታይ ተጠቒማትሉ? ንሳቶም ከ ንምንታይ ተጠቒሞምሉ? ንሕና ኸ ብኸመይ ንጥቀመሉ ኣለና? ኣነ እየ መድሓኒኹም፣ ኩልኹም ትጽዕሩ ናባይ ንዑ ክብለና ከሎስ፣ ሎሚ ኸ እታ ናይ መወዳእታ ንሪኣ ምስ ቃልና ምስ ህይወትና ኣተሓሒዝና፣ ሎሚ ኸ እቲ ቃል ንዓይ እንታይ እዩ? ስለዚ ነዛ ሰበይቲ ኣነ እቲ ዝዛረበኪ ዘለኹ ንሱ እየ ኢልዋ። መን ደሊኹም ምስ በሎም፣ ንኢየሱስ ነቲ ናዝራዊ ኢና ንደሊ ዘለና ምስ በልዎ፣ ጎይታ ኢየሱስ ከዓ ኣነ እየ እቲ ትደልዩኒ ዘለኹም ኢየሱስ ናዝራዊ ኣነ እየ በሎም። ኣድሓርሓሩ ናብ ምድሪ እውን ወደቑ እዩ። ስለዚ እቲ ህይወት ሓንቲ ቃል፣ እዛ ኣነ እየ ትብል ቃል፣ ነዛ ሳምራዊት ንበረኸት ኮይናታ፣ ነዞም ዘይተቐበልዋ ከዓ ንምዳቕ ኮይናቶም። ምስ ወደቑ እውን ኣይተነስሑን። ክልተ ግዜ እዮም ወዲቖም፣ ኣነ እየ። እቲ ትደልይዎ ዘለኹም ክርስቶስ ኣነ እየ። ስለዚ ሕጂ እውን፣ እታ ቃል ከምቲ ንሳምራዊት ንበረኸት ዝኾነ ነቶም ዝቕበልዎ ንበረኸት ክኸውን እዩ። ከምቲ ንኣይሁድ ንመርገምን ንውድቀትን ዝኾነ ነቶም ብሓቅን ብቕንዕናን ዘይቀርብዎ ከዓ ንምንታይ ይኸውን? ንውድቀት ይኸውን እዩ። ካብዚ ከምዚ ሰውረና እግዚኣብሔር። ምስ ወደቑ እውን ተሲኦም እዮም ሒዞሞ ማለት እዩ። ስለዚ ንንስሓ ክህቦም ምእንቲ፣ ዘመኻንይዎ ክስእኑ ምእንቲ፣ ታራ ሰብ ከም ዘይኮነ፣ ንዓይ እንተዘይኣመንኩም ንግብረይ እመኑኒ። ግብሪ ናይ ኣቦይ እንተዘይገበርኩ ኣይትእመኑኒ፣ እንተገበርኩም ግን ንዓይ እኳ እንተዘይኣመንኩም ነቲ ግብረይ እመንዎ እዩ። ስለዚ ጎይታና የሱስ ክርስቶስ ኣነ መጽየ እንተዘይነግሮም ፍርዲ ኣይምኾኖምን፣ ሕጂ ግን ንሓጢኣቶም ምኽነይታ የብሎምን እዩ። እቲ ደገ ኣነ እየ፣ ብኣይ ዝኣቱ ክድሕን ክኣቱን ክወፅእን መጓሰ እውን ክረክብ እዩ። ስለዚ ናይታ ሰበይቲ ኣነ እየ ዝተባህላ ሰሚዕና ኣለና። ናይቶም ክሕዝዎ ዝመፁ ኣነ እየ ዝበሎም ሰሚዕና ኣለና። ሕጂ ከዓ ንኹላህና ኣነ እቲ ኣፍ ደገ እየ፣ እቲ ኣፍ ደገ ኣነ እየ። ብኣይ ዝኣቱ ክድሕን ክኣቱን ክወፅእን መጓሰ እውን ክረክብ እዩ። ዓቢ ናይ ተስፋ ጥቕሲ ናይዚ ምዕራፍ እዚ እዩ። ስለዚ ብኣይ ዝኣቱ ክድሕን እዩ፣ ክኣቱን ክወፅእን መጓሰይ እውን ክረክብ እዩ። ምስ ርኤኽዎ ድማ ከም ምዉት ኮይነ ኣብ ኣእጋሩ ወደቕኩ። ንሱ የማነይ ኢዱ ኣንበረለይ፣ ከምዚ እናበለ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራሕ። ሞይተ እውን ነበርኩ፣ እንሆ ኸኣ ንዘለኣለም ህያው እየ፣ መርሖ ሞትን ሲኦልን ከኣ ኣሎኒ። የማናይ ኢዱ ኣንበረለይ። ስለዚ ኣነ ኣልፋን ኦሜጋን ቀዳማይን ዳሕረዋይን ኣነ ሞይተ ነበርኩ፣ እንሆ ኸኣ ህያው እየ እሞ ኣይትፍራሕ በለኒ። ስለዚ እቲ ቃል ሓደ ቃል እዩ። ኣብቶም ተጠቀምቱን ኣብቶም ተጸበይቱን እዩ እቲ ዕይኡ ዝፈላለዩ። ስለዚ ዮሃንስ ኢዱ ኣንበረለይ እዩ። ከም በድኒ ኮይነ ወደቕኩ ኢሉ ነቲ መልኣኽ ሰገድኩሉ ክብል ከሎ፣ ኣብዚ ግን ጎይታ የሱስ ክርስቶስ ምስ ተገልጸሉ ከም በድኒ ኮይነ ወደቕኩ። ነቲ ግርማ መለኮት ክጻወሮ ስለ ዘይከኣለ ከም በድኒ ኮይነ ወደቕኩ። ንሱ የማናይ ኢዱ ኣንበረለይ። ንኸምዚ ዝመሰለ ርሕሩሕ ጎይታ ኢና ነምልኽ። ንሱ የማናይ ኢዱ ኣንበረለይ ከምዚ እናበለ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራሕ። ሞይተ እውን ነበርኩ፣ እንሆ ኸኣ ንዘለኣለም ህያው እየ። መርሖ ሞትን ሲኦልን ከኣ ኣሎኒ። ራእይ ዮሃንስ 1:17 ክሳብ 18። መወዳእታ ናይዛ ሳምራዊት ሰበይቲ። ኣብ መንጎ ክንዝክሮ ምእንቲ ኣነ እየ ምስ በላ ዝዓየየቶ ዕዮ ኣሎ እዩ። ደጋጊምና ስለ ዘንበብናዮ ንሳ ንጉባኤ ሓዲግናያ ኣለና፣ ምስ ህይወትና ኣተሓሒዝና ክንሪኣ ኢና። መወዳእታ ህይወት ናይዛ ሳምራዊት ሰበይቲ ቀዳመይቲ ወንጌላዊት እዩ። ቤተ ክርስቲያን ቀዳመይቲ ወንጌላዊት ሰበይቲ ብዛዕባ የሱስ ክርስቶስ ቀዳመይቲ ወንጌል ዝሰበኸት ሰበይቲ ኢሎማ። ምምጻእ ክርስቶስ መስኪራ፣ ንኻልኦት ናብ ክርስቶስ ኣምጺኣ። ከተምጽእ ከላ ዝተጠቕመለትሉ ጥበብ፣ ኩሉ ኣብ ልበይ ዘሎ ዝነገረኒ ሰብ ኢላቶም። ምኽንያቱ እንታዋይ ሰብኣይ፣ ሓደ ሰብኣይ እንተኢሎማስ እንታዋይ ሰብኣይ እዮም ክብልዋ። መለለዪ ዝተጠቕመትሉ ግን ኩሉ ኣብ ልበይ ዘሎ ዝነገረኒ ሰብኣይ ኢላ። ስለዚ ክርስቶስ እዩ እንተኢላቶም ሰብ ልቢ ጎራሕ ስለ ዝኾነ መን ኢልኪ እንታይ ኣፍሊጥኪ ከይብልዋ ምእንቲ ጥበብ ገይራ ምናልባት ክርስቶስ ከይከውን። ኣጠቓቕማ ጥበብ፣ ምኽንያቱ እቲ ንሰማዕቱ ንበረኸት ዝኸውን ከከም ዘድልዮ ኸኣ ክሃንጽ ዝኽእል። ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይጻእ ከም ዝብል፣ ኩሉ ኣብ ልበይ ዘሎ ዝነገረኒ ሰብኣይ ምስ በለት፣ ምናልባት ክርስቶስ ከይከውን ክትርእይዎ ትኽእሉ ኢኹም፣ ባዕልኹም ክትርእይዎ ትኽእሉ ኢኹም። ስለዚ መወዳእታ ህይወቶም እናረኣኹም ኣሰኣሰር እምነቶም ሰዓቡ ከም ዝብል ኣብዚ ኦርቶዶክስ ባይብል ስታዲ ብቲ መወከሲ ቀሚጦሞ ከም ዘለዉ፣ ብመሰረት ጥንታዊ ትውፊት ቤተ ክርስቲያን ድሕሪ ትንሳኤ ጎይታ፣ ፖትኒ ብዝብል ስም ተጠሚቓ። ፖትኒ ማለት ከኣ ንቕሕቲ ኣእምሮ ማለት እዩ። ምስ ሸውዓተ ደቃ፣ ክልተ ኣወዳትን ሓሙሽተ ኣዋልድን ወንጌል ንኸተስፍሕ ናብ ካርቴጅ ከይዳ። ኣብ መወዳእታ ኸኣ ምስ ስድራኣ ብንጉስ ኔሮን ኣብ ጉድጓድ ሓዊ ተደርብያ ብሰማእትነት ሓሊፋ። ቤተ ክርስቲያን ከኣ 20 መጋቢትን ኣብ ራብዓይ ሰንበት ናይ ትንሳኤን ንሰማዕትነታ ብኽብሪ ትዝክሮ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም። ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱን ርኢኹም ኣሰኣሰር እምነቶም ሰዓቡ እዩ። ስለዚ ኣነ እየ ምስ በላ ጎይታ የሱስ ክርስቶስ እታ ዝዓየታ ዕዮ ከም ዘይንርስዓ ተስፋ ገብር። እንታይ እያ ገይራ? ኣነ እቲ ምሳኺ ዝዛረበኪ ዘለኹ ኣነ እየ ምስ በላ ዕትሮኣ ደርብያ እዩ። ማይ ህይወት ዘለኣለም ዘየጽምእ ማይ ህይወት ምስ ሰተየት ብዛዕባ ማይ ሰማርያ ኣይተገደሰትን። ነቲ ዝሰተየቶ ማይ ህይወት ኣብ ግብሪ ከተውዕል ምእንቲ ዕትሮኣ ደርብያ ማይ ክመልእ እሞ እዚ ማይ ገዛ ከብጽሖ እሞ ብድሕሪኡ ንጎረባብተይ ክነግር ኣይበለትን እዩ። ዕትሮኣ ደርብያ ንኹሎም ሰብ ሰማርያ ናብ ጎይታ የሱስ ክርስቶስ ዘምጸአት the first evangelism woman ኢሎም ኣቦታት ኣቐሚጦ እታ ናይ መጀመርያ ወንጌላዊት ሰበይቲ ምምጻእ ክርስቶስ ዝመስከረት ንኻልኦት ናብ ክርስቶስ ዘምጸአት፣ ብኽብሪ ነዚ ዓለም እዚ ብኽብሪ ሓሊፋቶ ምስ ደቃ ኸዓ ምስ ስድራኣ ብሰማዕትነት ሓሊፋ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እታ ጎይታ ኢየሱስን ሓንቲ ሳምራዊትን ትብል ካብ ጥቕሲ 1 ክሳብ 26 ጥቕሲ ዘሎ ነዛ ሳምራዊትን ንጎይታ ኢየሱስ ክርስቶስን ዘማእኸለ መልእኽቲ እዩ ነይሩ እዩ። ኣብ ቁጽሪ 27 ሽዑ እቶም ደቀ መዛሙርቱ መጹ፣ ምስ ሰበይቲ ብምዝርራብ እውን ተገረሙ። ግናኸ ሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣለኻ ዝበሎ የልቦን። ምስ ሰበይቲ ብምዝርራብ እውን ተገረሙ። ስጋ ድኹም እዩ። እግዚኣብሔር ኣብ ድኻምና ይደግፈና። ስለዚ ጎይታ የሱስ ክርስቶስ ብዕላማ ንድሕነት ንበረኸት ምስ ብዙሓት ቅዱሳት ኣንስቲ፣ ምስ ብዙሓት ኣንስቲ ተዘራሪቡ እዩ። ነፍሲ ወከፍ ዝተዛረቦ ኸዓ ዕላማ ነይርዎ እዩ። ትእምርቲ ድሕነት ነይርዎ እዩ። ገለ ካብኡ ኸዓ ኣነ እውን ኣይፈርደክን እየ፣ ኪዱ እሞ ደጊም ኣይትበድሊ፣ ነታ ኣብ ዝሙት ጸኒሓ ኢሎም ዘምጽሉ፣ ነቶም ዘምጽዋ ንዖም ዝግባእ መልእኽቲ ሂብዎም ተተጠቒሞምሉ፣ ኣበሰኦምን ሓጢኣቶምን ነጊርዎም፣ ንዓ ኸዓ እንታይ ኢልዋ? ደጊም ኣይትበድሊ። ኣነ ኣይፈርደክን እየ፣ ድሕሪ ደጊም ግን ኣይትበድሊ። ንዝክሮ ኢና ኣብ ዮሃንስ 11:23 ሓውኺ ክትንስእ እዩ። ዓብይ ብስራት እዩ። ሓውኺ ክትንስእ እዩ። እዚ ንማርታ ኢልዋ ቃለ መጽሓፍ ቅዱስ ብዙሕ ግዜ ስለ ነንብብ፣ ዝከረና ህሉ ተስፋ ገብር። ሓውኺ ክትንስእ እዩ ዝበለሉ፣ "ንስኻ ኣብዚ እንተ ዘይትነብር ሓወይ ኣይምሞተን" እያ ኢላቶ። ሓውኺ ክትንስእ እዩ ምስ በላ እውን ኣብ ትንሳኤ ሙታን ከም ዝትስእ እውን እፈልጥ እየ ኢላቶ። ስለዚ እንተ ተኣምኒ ነይርኪ ኢሉ ይነጊርዋ። ስለዚ ሓውኺ ክትንስእ እዩ። ኣብ 20:17 ናብ ኣሕዋተይ ኪዲ፣ ንማርያም መግደላዊት ናብ ኣሕዋተይ ኪዲ እሞ ናብ ኣምላኸይን ኣምላኽኩምን ናብ ጎይታይን ጎይታኹምን ክኸይድ እየ ኢሉ በልዮም ኢልዋ። ናብ ኣሕዋተይ ኪዲ። ድሕሪ ትንሳኤኡ ንመጀመርያ ግዜ ዝረኸበቶን ዘምለኸቶን ማርያም መግደላዊት እያ። ስለዚ ምስ ሰበይቲ ብምዝርራቡ ተገረሙ። ብዙሕ ግዜ ኣብ ክንዲ ፍቓድ ኣምላኽ፣ ዕዮ ኣምላኽ ነስተውዕል፣ ንኣምላኽ ኣብቲ ንሕና ንደልዮ፣ ኣብቲ ንሕና ዝለመድናዮ፣ ኣብቲ ንሕና ከም ባህልን ከም ስርዓትን ዝሓዝናዮ ኣብኡ ክመጸና፣ ኣብኡ ክንሓብር ኢና ንደልዮ እዩ። ስለዚ ምስ ሰበይቲ ብምዝርራቡ ተገረሙ። መድሓኒ ምዃኑ እንድሕር ፈሊጦሞ፣ መድሓኒ ምዃኑ እንድሕር ስዒቦሞ፣ ንሰብኣይን ንሰበይትን፣ ንዓብን ንንእሽቶን፣ ንርሑቕን ንቐረባን ንድሕነት ከም ዝመጸ እንተፈሊጦሞ፣ እንታይ ክኸውን ይኽእል እቲ ዘገርሞም ዘሎ? ንሕናኸ ካብኡ እንታይ ንመሃር እዩ? ሓደ እኳ ንምንታይ ምስኣ ትዛረብ ኣለኻ ዝበሎ የልቦን። እዚ ዓብዪ ትምህርቲ እዩ ንዓና። ጎይታይ፣ ስለምንታይ ደኣ ምስዛ ሰበይቲ ተዛሪብካ? ብዛዕባ ምንታይ ደኣ ምስዛ ሰበይቲ ትዛረብ ነይርካ? ኣብ መወዳእታኸ ከመይ ተሰማሚዕኹም? እንታይ ረቢሓ? ኢሎም እንተዝሓትዎ፣ ብዙሕ ፍልጠት ኣብ ኣርኣያ ኣገልግሎቱ፣ ኣብ ኣርኣያ ጉስነቱ ብዙሕ ፍልጠት ምሓዙ ነይሮም እዩ። ሓደ እኳ ንምንታይ ምስኣ ትዛረብ ኣሎኻ? ስለዚ እቲ ምግራም ኣብ ውሽጦም ጥራይ ኮፍ ኢሉ ነይሩ እዩ። እቲ ጽሑፍ ግን ካብ ኣብ ብሉይ ኪዳን ነቦኻ ጠይቆ ከግህደልካ እዩ። ነቦኻ ጠይቆ እሞ ዘይተረድኣና፣ ዘይፈለጥናዮ፣ ዘይበረሃልና ነገር ካብ ምሕማይ፣ ካብ ምጥርጣር፣ ካብ ይኸውን ዶኾን ንምባል፣ ስለምንታይ ከምኡ ጌርካ፣ ስለምንታይ ከምኡ ተዛሪብኪ፣ ስለምንታይ ናብዚ ኸድኪ ኢልካ ብቕንዕና ሓቲትካ ግቡእ መልሲ ምርካብ እቲ ዝበለጸ መገዲ ቅዱሳት መጻሕፍቲ ዝምህሩና እዩ። እግዚኣብሔር እቲ ናይ እስራኤል ቅዱስን ፈጣሪኡን ከምዚ ይብል፣ ብናይቲ ዝመጽእ ሕተቱኒ፣ ብዛዕባ ደቀይን ግብረ ኢደይን እውን ኣዝዙኒ። ኣብዚ ካልኣይ ሕታም ቀኖና ዝሓዝና ብግልባጡ እዩ እዚ ጥቕሲ ተቐሚጡ ዘሎ ማለት እዩ። እግዚኣብሔር እቲ ናይ እስራኤል ቅዱስን ፈጣሪኡን ከምዚ ይብል፣ ብናይቲ ዝመጽእ ሕተቱኒ፣ ብዛዕባ ደቀይን ግብሪ ኢደይን ከኣ ኣዝዙኒ። ኣብ ኢሳያስ 45 ቁጽሪ 11፣ ብናይቲ ዝመጽእ ሕተቱኒ፣ ብዛዕባ ደቀይን ግብረ ኢደይን ኣዝዙኒ። ክሳዕ ሕጂ ሓንቲ እኳ ብስመይ ኣይለመንኩምን፣ ሓጎስኩም ምሉእ ምእንቲ ክኸውን ለምኑ ክትረኽቡ ድማ ኢኹም። ወንጌል ዮሃንስ 16:24፣ ክሳብ ሕጂ ብስመይ ሓንቲ እኳ ኣይለመንኩምን። ስለዚ ሓደ እኳ ንምንታይ ምስኣ ትዛረብ ኣሎኻ ዝበሎ የልቦን። ምስ ሰበይቲ ብምዝርራቡ ግን ኣዝዮም ተገረሙ። ቁጽሪ 28፣ 29፣ እታ ሰበይቲ ኸኣ ዕትሮኣ ሓዲጋ ናብ ከተማ ኣተወት። ነቶም ሰብ እውን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ፣ እንድዒ ክርስቶስ ደኾን ይኸውን በለቶም። ዕትሮኣ ሓዲጋ ናብ ከተማ ኣተወት። ነቶም ሰብ እውን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ፣ እንድዒ ክርስቶስ ደኾን ይኸውን። ስለ ዝተጠራጠረት ኣይኮነትን እንድዒ ትብሎም ዘላ። ክርስቶስ እዩ እንተ ደኣ ኢላቶም ግን መን ኢልኪ? ከመይ ጌርኪ ፈሊጥኪ? ንዘይምቕባል ምኽንያት ከይከውን፣ እንድዒ ከይከውን እስኪ ኺዱ ረኣዩ፣ ኣረጋግጽዎ፣ እስኪ ንዑና ኢላ ናብ ጎይታ ሒዛቶም መጽያ። ኣብዛ ጥቕሲ ዘለዋ ዕትሮኣ ሓዲጋ፣ ንዓና እንታይ ሕጂ ዕትሮኣ ሓዲጋ ናብ ከተማ ኣተወት፣ ነቶም ሰብ እውን ንዑ ረኣዩ በለቶም። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምና ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ናይ ጉባኤ ግዜ ኣኺሉ ኣሎ። ኣብዚ ርእስትና ሓጋዚ ንብሎ ነቲ ጉባኤ ንሰማዕቲ ንተሳተፍቲ ይጠቅም እዩ ንብሎ። ብዙሓት ሰብ ሞያ ነዚ ጉባኤ ትከታተልዎ ስለ ዘለኹም ይጠቅም እዩ። ነዚ ጉባኤ ክጠቅም ይኽእል እዩ ንብሎ ሓሳባትን ሞያን ክንቅበል ኢና። ከምኡ እውን ምስ ዝጸናሕናዮ ይኹን ምስ ዝሓለፈ ዝኸይድ ሕቶን ርእይቶን እንተልዩ እቲ ግዜ ናይ ጉባኤ እዩ። ናብ ጉባኤ የሰጋግሮ። ጽን ኢልኩም ስለ ዝሰማዕኹምና ደጊመ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ቃለ ህይወት የስምዓልና ኣቦና። ኣሜን ኣሜን። ቃለ ህይወት የስምዓልና። ኣሜን ኣሜን። ሕራይ፣ ናይ ሎሚ እንተሎ ቅድሚያ እሞ። ሕራይ፣ ናይ ሎሚ እንተሎ፣ ኣብዚ ናይ ሎሚ ርእስትና ብሓድሽ ከሎ ክንሪኦ እሞ፣ ናይ ሎሚ እንተዘየልዩ ካብ ናይ ዝሓለፈ ከዓ ንቅበል ኢና። ከምቲ ኩሉ ግዜ ንብሎ፣ ብዙሕ ግዜ ተነቢቡ፣ ብዙሕ ግዜ ተሰቢኹ፣ ብዙሕ ግዜ ተማሂሩ እዩ። ብዝተኻእለ መጠን ግን ምስ ህይወተይ፣ እዚ ቃል እዚ ምስ ህይወተይ እንታይ እዩ ሎሚ ኢልና ምስ ህይወትና እናነጻጸርና፣ ንህይወትና ብቓል እግዚኣብሔር ከነማእዝኖ፣ ንሓሳባትናን ድሌትናን ብቓል እግዚኣብሔር ከነማእዝኖ፣ ንጾርናን ንጸገምናን ናብ እግዚኣብሔር ኣምጺና መፍትሒ ክንረኽበሉ፣ ንዝሓለፈ ህይወትና ብቓል እግዚኣብሔር ናብ ንስሓ ናብ እግዚኣብሔር መጺና ታሪኽና ክነዕርየሉ ቃል ክኾነልና። ምኽንያቱ ኣብ ቃል እግዚኣብሔር እንታይ ተጻሒፉ ዘሎ? እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ንድሕነት ኣይጠቐሞምን። ከምቲ ኣቦታትና ኩሉ ግዜ ዝብሉና፣ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ እዩ? ስለዚ እታ ናይ መወዳእታ ተስፋ ንጽበያ ጽባሕ ኣበይ ነይርኩም፣ እንታይ ጌርኩም ክብለና ከሎስ፣ በዚ መገዲ እዚ ነይርና፣ መገዲ ንስሓ ነይርና፣ መገዲ ጽድቂ ዓቕምና ንመላለስ ነይርና ኢልና ክንምልስ ምእንትስ፣ ነፍሲ ወከፍ እቲ ቃል ምስ ህይወትና እናተሓሓዝና ክንሪኦ፣ ምስ ህይወትና እናተሓሓዝና ከነስተንትኖ ኣዝዩ ናይ በረኸት በረኸት ክኾነና እዩ። ከምኡ ገይራ ስለ ዝሓዘቶ እያ እዛ ሳምራዊት፣ ካብ ሰባ ምህርቲ ስለ ዝነበረት፣ ካብ ሰባ ልዕሊ ሰባ ኣፍልጦ ስለ ዝነበራ፣ ልዕሊ ሰባ ስልጣን ስለ ዝነበራ ኣይኮነትን። ግን ኣብ ልባ ቦታ ሂባቶ ነይራ። ነቲ ዝነበረ ትንቢት፣ መጺኡ፣ መሲሕ መጺኡ ከድሕነኒ እዩ ዝብል ኣብ ልባ ኣቐሚጣቶ፣ ምስ ህይወታ ተሓሒዛቶ፣ ብተስፋ ትጽበዮ ስለ ዝነበረት እዩ ረዲእዋ። ንርእሳ ንበረኸት ኮይና ኸኣ ንምሉእ ሰብ ሰማርያ ንበረኸት፣ ቅድሚ ሰብ ኣይሁድ፣ ቅድሚ እቶም ኣብ ኢየሩሳሌም ዝነበሩ ናብ ጎይታ ኣሚኖም ክጥመቑ ገይራ እያ እሞ፣ ሎሚ እዚ ቃል እዚ ንህይወትና፣ ንስድራ ቤትና፣ ንገዛና፣ ንኹለንትናና ንበረኸት ክኾነልና፣ ምስ ህይወትና እናተሓሓዝና ክንሪኦ እግዚኣብሔር ቅዱስ ፍቓድ ይኹነልና። ሓራይ፣ ኣብዚ ናይ ሎሚ ሕቶ እንተዘየሊና፣ ዋላ ካብ ዝሓለፈ ክንርኢ ኢና። እሞ ኣነ ዶ ክሓትት ኣቦይ መርጌታ? ሕራይ። ቅድሚ እዛ ናይ ዕትሮኣ ሓዲጋ ምኻድሲ፣ ኣብቲ መጀመርታ እውን ክሓታ ከሎ፣ እቲ ማይ ህይወት ክህባ ፍቓደኛ ምስ ኮነት፣ ሰብኣይኪ ሒዝኪ ምፂ ምስ በላስ ሰብኣይ የብለይን ምስ በለቶስ ምስኣሲ ምስዛ ዕትሮኣ ሓዲጋ ኣብኡ እውን ገለ ዝሓደገቶ ነገር ኣሎ እሞ ምስኣስ ከመይ ጌርኩም ከም ተተኣሳስቦ ወይ ከዓ ከመይ ጌርና ኢና? ምክንያቱ ኣብኣ እውን ገለ ሓዲጋ እያ። ኣብዚኣ ጥራሕ ዕትሮኣ ጥራሕ ኣይኮነትን ሓዲጋ፣ ቅድሚ ዕትሮኣ ምሕዳግሲ ካልእ ነገር ዝሓደገቶ ነይሩ። ቃለ ህይወት የስምዓልና ናይ ኣሜን። ማርያም። ሕራይ፣ መምህር ተኽለማርያም እዮም እታ ሕቶ ኣምፂኦማ፣ ኣነ ኸዓ ናብ ጉባኤ የሕልፍ ኣለኹ። እዛ ሰበይቲ ቅድሚ ዕትሮኣ ምሕዳጋ ሰብኣይ የብለይን ምስ በለቶ፣ ሰብኣይኪ ፀውዒ ክብላ ከሎ ዝሓደገቶ ነገር እውን ኣሎ ኣብ ዝሓለፍናዮ እሞ፣ ኣብኡስ እንታይ እያ ሓዲጋ ኢሎም ሕቶ የቕርቡ ኣለዉ ናብ ጉባኤ። ኣነ ኸዓ ናብ ጉባኤ የሕልፍ ኣለኹ። እንታይ እያ ሓዲጋ? ናብታ ጥቕሲ ምልስ ኢልና ኣብኡ እንታይ እያ ሓዲጋ እዛ ሳምራዊት ሰበይቲ? ሽዑ እቲ ዝሓደገቶ ምስ ገለጽና፣ ንሕና ኸ እንታይ ክንሓድግ እዩ ዝግባኣና? እንታይ ክንሓድግ እዩ ጎይታ ዝጽበየና ዘሎ? ክነተሓሕዛ ኢና። እታ ቀዳመይቲ ሕቶ ግን እንታይ እያ ሓቲታ? እንታይ እያ ገዲፋ? ሕጂ ዕትሮኣ እያ ገዲፋ እዩ። ዕትሮኣ ሓዲጋ ምኻዳ ብዙሕ ምስጢር ኣለዎ፣ ክንሪኦ ኢና። ግን ኣብዛ መምህር ተኽሉ ዝሓትዋ ዘለዉ እንታይ እያ ሓዲጋ? ካብ ሽም ዝጽውዕ ፍቓደኛታት ዝኾንኩም ነታ ጥቕሲ ርኢና ወይ ካብታ ትርጓሜ ዘንበብናያን ዘኪርና እዝን እዝን ሓዲጋ ክንብል ናብ ጉባኤ የሕልፍ ኣለኹ። ከመይ ምሶም ኣበይ መረጌታ? ፍትን ዳኣነ? እግዚኣብሔር ይመስገን። ኣራይ። ክብሪ ንኣምላኽ ይኹን። ኣሜን። እታ ኣብኣ ሰብኣይኪ ኣምፂ ምስ በላሲ ዝሓደገታስ እንታይ መስለኒ ኣነስ ሰብኣይ የብለይ ምስ በለቶ፣ ያው ቅኑዕ ስለተዛረበት ንስሓ ገይራ እቲ ናይ ቀደም ዝነበረ ህይወታ ገዲፋ በቲ እሱ ድብላ ደሎ ኣሚና ማለት እዩ። ናብ ንስሓ ኣትያ ይኸውን መስለኒ። ጽቡቕ፣ እግዚኣብሔር ይመስገን። ስለዚ እቲ ዝነበረ፣ ቅድሚ ናብ ጎይታ ምምጻኣ ዝነበራ ህይወት ንዕኡ ገዲፋ ናብቲ ናይ ጎይታ ኣትያ። ጽቡቕ። ካልእ? ካልእ ካብ ዝሓደገቶ? ሽዑ ንሕና ኸ እንታይ ክንሓድግ ይግባኣና? ኣንቸ መንቺ ክስቶ ከምዚ ኢላሃኒ፣ ክስቶ ከምዚ ኢልኒ፣ እዚ ኩሉ ከም ዝሓደገት እንዳዘከርና እንድሕር ከምኡ ንብል መግደራ እዩ ማለት እዩ። ሕራይ ካልእ ኣብዚ ሓሳብ ተወሳኺ ሓሳብ ተሊ? ሕራይ ተመሊሳ እያ። ዝያዳ ግን ናበይ መምህር ተኽሉ ተደረሩ ክንብሎም ኢና። ደሓን። ነነ ደሓን ጽቡቕ። ነነ ደሓን። ደሓን ደሓን ምእዛዝ ጽቡቕ። ሓንቲ ህዝቢ ከዓ ክሳተፍ ምእንቲ። በቲ ናይ ኣቦታትና፣ ተደረሩ ማለት እቲ ሓሳብ ዘምፀ ነቲ ምንጪ ሓሳብ ከይተፈልጠ ከይንፈልጥ ምእንቲ እዚ ፍለጡለይ ይብል እሞ እዚ ማለት እዩ፣ እዚ ማለት እዩ፣ እዚ ማለት እዩ ኩሎም ሓሳብ ምስ ሃቡ ነቲ ሓሳብ ዘምፀ ከዓ እንታይ ይብልዎ? ተደረር ይብልዎ ማለት እዩ። ስለዚ እታ ግዜ ናብ ኣበይ መምህር ተኽሉ እያ፣ ጽን ኢልና ንስምዓዮም ማለት እዩ። መወከስታት ሒዞም ኣለዉ። በቲ ናይ ቤተ ክርስቲያን ትምህርተ መለኮት ተኸታቲሎም ወዲኦም ዝተመረቑ እዮም። እቶም ትፈልጥዎም ትፈልጥዎም፣ እቶም ዘይትፈልጥዎም ከዓ እዚ እውን ክንፈልጦ ምእንቲ። ሕጂ ከዓ ቴክኒሻል ኮይኖም ነዚ ኣገልግሎትና ዝመርሑ ዘለዉ እዮም። እታ ነገር ይኽብዱ ኣሎ ብምልጌታ እምበር ንሳ መሊሳታ እያ። እታ ህይወትና ሲ ንሕና ናብ ክርስቶስ ክንመጽእ ከለና ወይ ከዓ እቲ ሒዝናዮ ዘለናስ ገዲፍና እቲ ካልእ ህይወት ዝነበራ ገዲፋ ሓንሳእ ምስ ተረድኣ ማለት እዩ። ንሕና ከዓ ናብ ኣምላኽ ምስ ቀረብና እቲ ካልእ ዝነበረ ህይወትና ገዲፍና፣ ኩሉ ገዲፍና ማለት እዩ። ቁሩብተይ ዘይኮነስ ኩሉ ገዲፍና እቲ ካልእ ልክዕ ከምታ ዕትሮ እቲ ደምፅኣ ገዲፋስ ካብኡ ንላዕሊ እቲ ንህይወት ዝኾና ምስ ረኸበት ነቲ ናይ ቀደም ገዲፋቶ ማለት እዩ። ኣብቲ ክርስቶስ ሰብኣይኪ ኣምፅኢ ምስ በላ ከዓ የብለይን ክትብል ከላ ኣብኡ ሽዑ ንስሓ ኣትያ እያ፣ ነፂሃ እያ፣ ሽዑ እያ ተቐቢላ ህይወት ወይ ከዓ እቲ ማይ ህይወት ዝበሃል ሽዑ እያ ወሲዳቶ። ሽዑ ምስ ተቐበለቶ እያ ከዓ ነቲ ዕትሮ ሓዲጋ ክትከይድ ዝኸኣለት። እሞ ኣቤ ሙሉጌታ ዝያዳ ክገልፅዋ ክእሉ እዮም ካባይ ንላዕሊ፣ እሞ ደሓን ንዖም ገድፈሎም እየ። ፅቡቅ ተገሊፀ ኣቤ። እግዚኣብሔር ይመስገን። ከምቲ ኣቦይ መምህር ተኽለማርያም ገልፅዎ ዝፀንሑ፣ ምግዳፍ እንታይ ማለት እዩ? እንታይ ኢኻ ትገድፍ? እንታይ ክትረክብ ኢኻ? እንታይ ትገድፍ? ሃዋርያ ጳውሎስ፣ ይረአ ህሉ እዚ ስክሪን ኣብ ፊልጵስዩስ ምዕራፍ 3 ቁፅሪ 10፣ 11፣ ብዝኾነ ኮይኑ ናብ ትንሳኤ ሙታን እንተርከብኩ ኢለ ኢሉ። ናብ ምንታይ እንተርከብኩ? ናብ ትንሳኤ ሙታን እንተርከብኩ። ዘብዘቡ ዋላ እዩ ዝረኣየካ ብሕሊና። ብሞቱ እናመሰልክዎ ኢሉ። ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወፅዓ ይቆፅሮ ኣለኹ ኢሉ። ንኩሉ ከም ወፅዓ እቆፅሮ ኣለኹ። ናበይ? ናብ ትንሳኤ ሙታን እንተርከብኩ ኢለ፣ ናብ ትንሳኤ ዘጉባኤ፣ ናብ ትንሳኤ ጻድቃን፣ ናብቶም ፍጹማን ጻድቃን፣ ናብቲ ናይ ሰማያት ጽዋዓ፣ ናይቲ ሰማይ ጉባኤ፣ ናብኡ እንተርከብኩ ኢለ ኢሉ። ስለዚ እንታይ ኢሉ? ብሞቱ እናመሰልክዎ። ብዙሕ ግዜ እቲ ጽቡቕ ነገር እናተቐበልና ሽግር ክመጽእ ከሎ ጸላዕላዕ እዩ ዝብለና። ሃዋርያ ጳውሎስ ግን እንታይ ኢሉ? ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ንኹሉ ከም ወፅዓ እቖጽሮ ኣለኹ እዩ። ኣብ ልዕሊኡ ዘሎ ከይትገፍሓና እታ ጥቕሲ፣ ብእምነት ኢየሱስ ክርስቶስ፣ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቂ ሒዘ ኣይኮንኩን። ንክርስቶስ ምእንቲ ክረብሕ ብእኡ እውን ክርከብ፣ ብሓቂ ስለ እቲ ብሉጽ ፍልጠት ክርስቶስ ጐይታይ ኢለ ስሊኡ እዚ ኹሉ እተወጻዕኹ፣ ንኹሉ ከም ወጽዓ ቆጽሮ፣ ከም ጓሓፍ እውን ይቖጽሮ ኣለኹ ምስ በለ፣ ናብ ትንሳኤ ሙታን እንተርከብኩ ኢለ ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ንኹሉ ከም ወጽዓ ይቖጽሮ ኣለኹ። ስለዚ እግዚኣብሔር ይመስገን፣ እቲ ታሪኽ ህይወታ ከምቲ ሓብትና ዝመለሰቶ፣ መምህር ተኽለማርያም እውን ዛዛሚ ሓሳብ ዝሃብሉ፣ ክድርበ ዘለዎ፣ ክጓሓፍ ዘለዎ፣ ንስጋና ዘይጠቅም፣ ንዓና ዘይጠቅም፣ ዘሸግረና፣ ዘጨንቐና፣ ልዕሊ ኩሉ ኸዓ ገጽ እግዚኣብሔር ዘየርእየና ዘበለ ኩሉ ነገር ክንድርቢ፣ እዚኣ ሳምራዊት ናይ እምነት ኣደ ዓቢ ኣብነትና እያ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ካልእ ዘለና ሕቶ፣ ርእይቶ? ኣቦይ መርጌታ፣ ሕቶ ኣላትኒ። ኣቦይ መርጌታ፣ ትሰምዐኒ ኣለኹ ዶ? ሕራይ። I don't think ዝበጻሕናዮ ኣይመስለንን፣ ግን እታ ሕቶ መጽያ ደላ ኣብ ምዕራፍ 4 እታ ፍቕዲ 24 እያ። 24 23 ብሓንሳእ ገይርወን ደሎ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ይሰግድሉ ይግባእ። ኣቦ ከምዚ ዝበለ ሰገድቲ እዩ ዝደሊ እሞ፣ እቶም ናይ ብሓቂ፣ ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ። እዚኣሲ ከመይ እያ ማለት እዩ መስለኒ፣ እንተተረዲኣትኒ። ሕቶ ምናልባት ኣባላሽየሎም ከይከውን። ሕራይ። ሕቶይሲ፣ እሳ ትሓትት ዝነበረስ ናይ ኣብ ምድራዊ ቦታ እያ ትሓትት ነይራ፣ ክስገደሉ ዘለዎ ቦታ። ክርስቶስ ክምልሰላ ከሎ ከዓ ብመንፈስን ብሓቅን ክንሰግድ ከም ዝግባኣና እዩ። ሞስ ክንሰግደሉ ዝግባኣና ቦታ ኸስ ትርጉም ኣለዎ ድዩ ወይ ፍሉይ ቦታ ክህሉ ኣለዎ ድዩ? እግዚኣብሔር ይመስገን። ክንሰግደሉ ዝግባኣና ቦታ ፍሉይ ቦታ ኣሎ ድዩ? እታ ሕቶ ሒዘያ እንተኾይነ እየ ማለት እዩ። እቲ ናይ ውሽጢ ኣገልግሎትና፣ ኣብ ውሽጥና ከመይ ጌርና ከም ነምልኽ ምስ ገለጸ፣ መጓሰ እንተልዩ ጓሳ ከኣ ኣሎ። ጓሳ እንተ ደኣ ሃልዩ፣ ዋና መጓሰ ከኣ ኣሎ። መጓሰ እንተልዩ፣ መጓሰዪ ቦታ ከኣ ኣሎ ማለት እዩ። ስለዚ እዚ መጓሰዪ ቦታ እንታይ እዩ? ሃዋርያ ጳውሎስ ንጢሞቴዎስ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 15 ክብሎ ከሎ፣ እንተ ደንጎኹ ግና ኣብታ ቤት ኣምላኽ፣ ማለት ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ፣ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ እዩ። ኣብ ቤት ኣምላኽ፣ ኣብታ ናይ ሓቂ ዓንድን መሰረትን ዝኾነት ቤተ ክርስቲያን ህያው ኣምላኽ፣ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ እዩ። ስለዚ ከም ክርስቲያን፣ ከም ኦርቶዶክሳውያን፣ ኣብ ዝኾነ ቦታ ንፍጽሞም ምስጢራት ኣለዉ፣ ኣብ ዝኾነ ቦታ ዘይፍጸሙ ምስጢራት ከኣ ኣለዉ። ዝኾነ ኣማኒ ክፍጽሞም ዝኽእሉ ኣገልግሎታት ኣለዉ። ዝኾነ በዓል ስልጣን ክፍጽሞም ዘይክእሉ ደደረጃኦም ከኣ ኣለዉ ማለት እዩ። ስለዚ ስርዓተ ኣምልኾ ንፍጽመሉ፣ እቲ ኣልፋን ኦሜጋን፣ ቀዳማይን ዳሕራይን ዝብል መስዋእቲ ቅዱስ ቁርባን ነቕርበሉ፣ ፍጹም ኣምልኾ ንፍጽመሉ፣ ብስሙ ዝተሃንጸ፣ ብስሙ ዝተቐብአ፣ ናይ ኣገልገሎቱ ትእምርቲ ታቦት እግዚኣብሔር ዘለዎ ፍሉይ ኣምልኾ እንፍጽመሉ ቦታ፣ ናይ ሓቂ እምነትን ዓንድን መሰረትን ዝኾነ፣ ናይታ ሰማያዊት ኢየሩሳሌም መሰረት ኣፍ ደገ ዝኾነ ቤተ ክርስቲያን ስርዓተ ኣምልኾ እንፍጽመሉ ኣሎና እዩ። ስለዚ እቶም ምስጢራት ቤተ ክርስቲያን ኣብዚኦም ጥራይ እዮም ዝፍጸሙ። ኣብ ገዛና ኮይንና ክንጽሊ ንኽእል ኢና። ኣቦና ኣብ ዝሓለፈ ግዜ እውን ገሊጾሞ ነይሮም። ኣብ ገዛና ኮይንና ቅዱስ ቁርባን ክንወስድ ግን ኣይንኽእልን። ኣብ ገዛና ኮይንና ክንጸሊ ንኽእል ኢና። ኣብ ገዛና ኮይንና ክንንሳሕ ግን ኣይንኽእልን። ምክንያቱ እቲ ንስሓ ዝሰምዕ ካህን ክጸውም ኣለዎ፣ እቲ ዝንሳሕ ሰብ ከኣ ክጸውም ኣለዎ። ብሕማም ምኽንያት፣ ብጸገም እቲ ሕሙም ክንቀሳቐስ እንድሕር ዘይክኢሉ ግን ቤተ ክርስቲያን ስለ ዝፈትሐቶ፣ እቲ ኣቦ ንስሓ ኣብ ገዛ መጺኡ ንዓበይቲ ወይ ንሕሙማት ኣብ ሆስፒታላት ከይዱ ንስሓ ክቕበሉ ይኽእሉ እዮም እቶም ኣቦታት። እዚ ብጸገም ዝገበረቶ ፍታሕ ቤተ ክርስቲያን እዩ። ስለዚ ንሰግደሉን ስርዓት ኣምልኾ ንፍጽመሉን ምስጢራት ቤተ ክርስቲያን ንፍጽመሉን ፍሉይ ቦታ ኣለና ማለት እዩ። ተመሊሳ ክትከውን ተስፋ ገብር። ተመሊሳ ብመጌታ። ቃለ ህይወት የስማዓልና። ኣሜን። ንኹላህና ቃለ ህይወት የስማዓልና። ኣቦይ መርጌታ። ኣቤት። ሕቶ ኣላትኒ እሞ። ሕራይ። ኣብ ቁጽሪ 22 ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና ንሰግድ ትብል ኣላ እሞ፣ እሳ ገሊጽኩማ እንዲኹም ጽቡቕ ጌርኩም፣ ግን ነየነይቲ ጥቕሲ ኣዘኪራትኒ፣ ነታ ኣብ ምዕራፍ 20 ደላ ንቁጽሪ 29 ሳላ ዝረኤኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም ትብል ኣዘኪራትኒ። ሕጂ ሲ ክልቲኤን ቁሩብ ተደናጊረናኒ። በቲ ሓደ ከይረኣኻ ክትኣምን ኣለካ ዝብል ተረዲእኒ ነይሩ። ሓደ ከዓ ነዛ ሰበይቲ ዝበላ ሕጂ ሲ ቁሩብ ክተብርሁለይ። እግዚኣብሔር ይመስገን። ብጣዕሚ ብጣዕሚ ጽቡቕ። ኣብቲ መጽናዕቲ መጽሓፍ ቅዱስና ንብሎ ዘለና እንታይ እዩ? ብውሑድ ሽዱሽተ ኩርናዕ ዝኸውን ኢና ነቕውም ማለት እዩ። እዚኦም ሕጂ እንታይ እዮም? መጀመርያ ነቶም ተመሳሰልቲ ዝመስሉ ፊት ንፊት ብመንጽር ነቕሞም ማለት እዩ። ስለዚ ነቶም ዝነጻጸሉ ዝመስሉ ከዓኒ በናቶም ኣንጻር ነቕሞም ኣርባዕተ ኩርናዕ ኣቑምና ኣለና ማለት እዩ። ብድሕሪኡ ኣርባዕተ መኣዝን ዓለም እንድሕር ኣቑምና፣ እቶም ንኡሳን መኣዝን ከኣ ኣለዉ፣ ኣቀራረብቲ፣ ዓረቕቲ፣ ወሰንቲ ዝኾኑ ጥቕስታት ኣለውና ማለት እዩ። ስለዚ ንስኻ ስለ ዝረኣኻኒ ኢኻ ኣሚንካኒ፣ እቶም ከይረኣዩ ዝኣምኑ ብፁዓን እዮም። ኣማኒ እምበር ተጠራጣሪ ኣይትኹን። ብእምነት እምበር ብምርኣይ ኣይኮናን ንነብር። እዚ ኩሉ ናብዚ ኣልዒልክዮ ዘለኻ ሓሳባት እዩ ዝመጽእ ማለት እዩ። እቲ ተስፋ ምስጢር ኣምላኽ እንታይ እዩ? እቲ ቶማስ ዝሓተቶ፣ ጎይታ ተሲኡ ርኢናዮ ምስ በልዎ፣ 10 ሃዋርያት ርኢናዮ እናበልዎ ከለዉ፣ ንሱ ግን ኣነ ብዓይነይ ከይረኣኹ፣ ኣብቲ ዝተወግኦ ሽንካር ጎኑ ኢደይ ከየእተኹ፣ ሃዋርያት ተንሲኡ ኢሎምኒ ኢለ ኣይሰብኽን እየ። ስለዚ ምርግጋጽ ከም ዝግባእ ጎይታ ፈቒድሉ። ስለምንታይ ዘይትቕበሎም ንኣሕዋትካ? ስለምንታይ ኣብ ጎነይ ምእታው ደሊኻ? ኣይበሎን። ቶማስ ንዓ እሞ ኢድካ ኣብ ጎነይ የእቱ ኢልዎ ማለት እዩ። ድሕሪ ትንሳኤኡ ብፍጹም ዝፈለጦ ኸኣ ቶማስ እዩ ማለት እዩ። ምኽንያቱ ንሶም ፍጹም ሰብ እዮም ዝርእዩ ዘለዉ። ቶማስ ኣብቲ ቁስሉ ምስ ኣእተወ ኢዱ ግን ኢዱ ብመለኮታዊ ሓዊ ምስ ተለብለበ እዩ ጎይታይን ኣምላኸይን ዝብል ማለት እዩ። ሕጂ እቲ ብቤላቤለው ይብሉ ነይሮም እመስለኒ ዘይኮነስ፣ ንሓደ ነገር ዓቕምና ብዘፍቅዶ ከነረጋግጾ ከም ዘለና፣ ከምኡ እንተኾይኑ፣ ከምቲ ናይ ሰብ ብርያ ዝብሎም፣ ነቲ ጳውሎስ ዝብሎ ዝነበረ ኸኣ ከምኡ ምዃኑ ቅዱሳት መጻሕፍቲ እናረጋገጹ ብእምነት ተቐበልዎ ዝበሎም፣ እቲ ናይ ቶማስ እዚ ጎኒ እዚ ሓደ ጎኒ እዩ ማለት እዩ። ነቶም ዳሕራይ ድሕሪ ዕርገት ክርስቶስ ዝመጻና ኸኣ ሃዋርያት እዮም ርእዮሞ፣ ሃዋርያት እዮም እምበር ንሕና ደኣ እንታይ ማዕሪኦም ጸጋ ኣለና ከይንብል ምእንቲ ኸኣ ናይ ተስፋ ኣምላኽ ስለ ዝኾነ እምነት ሃዋርያት፣ እምነት ቶም ቅዱሳን እንተ ደኣ ሒዝኩም ኢሉ ኸኣኒ ነቶም ብእምነት ዝቕበልዎ ኣብ ግዜኡ ዘይነበሩ ብእምነት ዝቕበልዎ ኸኣ እቶም ከይረኣዩኒ ዝኣምኑ ኢሉ ኸኣኒ ብጽእና ሂቡ ማለት እዩ። ስለዚ ቤተ ክርስቲያን ነዚ ክልተ እዚ ትርጉም ከምዚ ኣወሃሂዳ እያ ገሊጻቶ ዘላ ማለት እዩ። ኣብ መጠቓለሊ ክኾነና ምእንቲ ነቲ ዓቕምና ዘፍቅዶ ክንበጽሖ ንኽእል፣ ካብ መጻሕፍቲ ንረኽቦ፣ ካብ መማህራን ንረኽቦ ዘበለ ሓቲትና መርሚርና ንፈልጦ፣ ነቲ እግዚኣብሔር ዘይገለጾ ክንበጽሖ ዘይንኽእል ከኣ ብእምነት ንቕበሎ ማለት እዩ። ምኽንያቱ ኣብ ቃል እግዚኣብሔር ይረአ እንተልዩ እዚ ስክሪን ናተይ ኣብ ዘዳግም 29:29 እንታይ ይብል? እቲ ስውር ነገር ዘበለ ናይ እግዚኣብሔር ኣምላኽና እዩ። ኩሉ ቃላት እዚ ሕጊ እዚ ምእንቲ ክንገብር እቲ ግሉጽ ንዘለኣለም ንዓናን ንደቅናን እዩ። እቲ እግዚኣብሔር ዝገለጾ፣ ቅዱሳት መጻሕፍቲ ዝገለጽዎ፣ ነቢያትን ሃዋርያትን ሰማዕታትን ጻድቃን ዝገለጽዎ ክንፈልጦ ንኽእል ነገር ኩሉ ክንፈልጦ ከነጽንዖ ከም ዝግብኣና፣ እቲ ስውር ዝኾነ ግን ናይ እግዚኣብሔር ኣምላኽና ምዃኑ ናብ ኣምላኽ ክንገድፎ፣ እዚ ክልተ ኣብ ቤተ ክርስቲያን፣ ኣቦታት ቤተ ክርስቲያን ዝምህሩና ማለት እዩ። ተመሊሳ ክትከውን ተስፋ ገብር። ጽቡቅ ጌራ በሪሃ ኣቦ መርጌታ። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ንኩላህና። ሕቶ ኣላትኒ መርጌታ። ኣማኑኤል? እወ። ሕራይ። ናተይ ሕቶሲ ኣንተ ወይ ከም ዝገለጽኩሞስ ኣብ ቤተክርስትያን ዝፍጸም ኣሎ፣ ቤተክርስትያን ዘይፍጸም ኣሎ ኢልኩም። ሕጂ ናተይ ኣውራ ክብል ዘለኹስ ብዛዕባ ናይ ንስሓ እያ። ንስሓ እወ ንፈልጥ፣ ኣብ ካህን ቀሪብካ ንስኻ ርእስኻ ከም ትንሳሕ ፍሉጥ ይርዱእ እዩ። ግን ንሕና ከም ሰብ መጠን ካብ መዓልቲ ናይ መዓልቲ ኣይኮነስ ዋላ ካብ ደቂቕ ንሰከንድ ኣብ ሓጢኣት ኢና ንነብር፣ ሓጢኣት እናሰራሕና ኢና ንነብር። And ብዝገበርናዮ መጠን ከዓ ዋላ በቲ መዓልታዊ ወላ በቲ ሰዓታት ኩሉ ግዜ ክንንሳሕ ከም ዘለና ኣነ ይርዳእኒ። ዋላ ኣብቲ ናይ ጸሎት ሃይማኖት እንድሕር ኣነ ከም መረድኢ እንድሕር ኮይኑ ምስጋና፣ ልመና፣ ንስሓ ዘለዎ እዩ እቲ ኣቦና ኣብ ሰማይ ትነብር ክንብል ከለና። ሕጂ ሲ ንስሓ ሲ ግድን ድምፂ ትሒታ ኣላ ኣማኑኤል፣ ቅርብ በል። እቲ ንስሓስ መዓልታዊ ዲና ክንገብሮ ደለና ማለት እዩ። ርእስና ንኻህን ከነርእና ምስቲ ኩነታት፣ ምስቲ ግዜ፣ ምስ ኩሉ ሙሉ። ግን ንበይንና ኮይና ስኒ ብዝሰራሕናዮ ሓጢኣት ብዝሰራሕናዮ ኩል ግዜ ክንንሳሕ ኣይንኽእልን ዲና? መዓልታዊ ኣብ ሰዓታዊ ወይ ናብ መዓልታዊ ኣብ ዝተረኸበ መዓልቲ። ሕጅስ ንሱ ኸ ኣምላኽ ከ ከም ንስሓ ዝቆፅረልና ድዩ? ጽቡቕ። መዓሰይ ንንሳሕ ኢላ ቤተክርስትያን ብስሩዕ ኣቐሚጣ ኣላ። ንኩላህና እውን ጠቕመና እዩ። መዓሰይ ኢና ንንሳሕ? መጀመርያ ኣብታ ጌጋ ከም ዝገበርና ሕሊናና ኣብ ዝወቐሰና ማለት እዩ። ንኣብነት ሓሪቕና ሓንቲ ቃል እንተ ደኣ ተዛሪብናስ ህይወትና ብቃል እግዚኣብሔር ስካን ክንገብሮ ከለና ቃል እግዚኣብሔር ንምስማዕ ቅልጡፋት፣ መልሲ ንምሃብ ደንጎይቲ፣ ንኹራ ደንጎይቲ እዩ ኩኑ ዝብለና። ነዛ ቃል እዚኣ ጥሒሰያ፣ ሓሪቐ ዘይግባኣኒ ተዛሪበ፣ ወኣምላኽ ንኣፈይ ቀፊር ግበረሉ። ካብዛ ሰዓት እዚኣ እቲ መስርሕ ናይ ንስሓ ጀሚርናዮ ኣሎና ማለት እዩ። ስለዚ እታ ቀዳመይቲ መዓስ ንንሳሕ? ኣብታ ሓጢኣት ከም ዝገበርና ሕሊናና ዝወቐሰና፣ ሕሊናና ዝመስከረልና ግዜ ንንሳሕ ማለት እዩ። እቲ ካልኣይ ኩሉ ግዜ ኣቦና ዓንተቦይ ጸሎት ክኸፍቱልና ከለዉ ሲ ዕራርቦ ፀሓይ ሲ ከም ዕድመ ሰብ ወዲ ሰብ ትቁጸር ኢሉ። ኩሉ ግዜ ምሸተ ምሸት ንግሆ ምሸት ፀሓይ ክዓርብ ከሎ ኣብዛ መዓልቲ እዚኣ ነቲ ክሕልወካ ዝወዓለ መልኣኽ እንታይ እንታይ ከም ዘቕረብካሉ ንነብስኻ ሎም መዓንቲ እንታይ እንታይ ጽቡቕ ገይረ፣ እንታይ እንታይ ጉድለት ከፈጺመ ኢሉ ምሸተ ምሸት ክንንሳሕ ከዓ ቤተክርስትያን ኣብ ዓንቀጽ ንስሓ ሰሪዓቶላ ማለት እዩ። እቲ ሳልሳይ ኣብ መወዳእታ ሰሙን ማለት እዩ፣ ዓርቢ፣ ቀዳመ ሰንበት ስርዓተ ኣምልኾ ከም ደቂ ቤተክርስትያን ቅዱስ ቁርባን ክንወስድ ክንቅድስ ስለ ዘለና ኩሉ ግዜ ኣብ መወዳእታ ሰሙን ዓርቢ ዓርቢ ከዓ ንስሓ ሰሪዓቶላ ማለት እዩ። ኣብ መወዳእታ ሰሙን፣ ኣብ መወዳእታ ዓመት፣ ኣብ መወዳእታ ወርሒ። ስለዚ ቀዳማይ ኣብቲ ሓጢኣት ከም ዝገበርና ሕሊናና ዝመስከረልና ግዜ፣ ካልኣይ ምሸት ፀሓይ ክዓርብ ከሎ፣ መዓልታዊ ጸብጻብ ትብልዎ ኣብቲ ስራሕ ዓለም ካብኡ ዝተወስደ እዩ። ኣብ መወዳእታ ሰሙን ሳልሳይ፣ ኣብ መወዳእታ ወርሒ ራብዓይ፣ ኣብ መወዳእታ ዓመት ከዓ እዚ ወርሓ ጳጉሜን ብዙሓት ኣቦታት ኣብ ጽምው ዝበለ ቦታ ኣብ ገዳማት ከይዶም ስለቲ ዝሓለፈ ዓመት ንኣምላኽ ከመስግኑ ክንስሑ፣ ስለቲ ዝመጽእ ዓመት፣ ዓመተ በረኸት ዓመተ ረህዋ ክኾነሎም ምእንቲ፣ ዝኣትዎ ክሳብ ኣብ ዘሎ ማለት እዩ። ስለዚ እዚ ክኸውን ከሎ እቲ ግዜ እቲ ሓጢኣት ከዓ ናይ ሕሊና፣ ናይ ቃል፣ ናይ ተግባር ተባሂሉ ኣብ ሰለስተ ይኽፈል ማለት እዩ። ስለዚ እቲ ናይ ሕሊና ተግባር እግዚኣብሔር ካብ ማእሰር ሓጢኣት ይፍታሕኩም ክብሉና ከለዉ ስዩማን ኣቦታትና መንፈስ ቅዱስ ብኣፎም ኮይኑ ይድምስሰልና ማለት እዩ። እቲ ሕሊና ንኸየሸግረና ግን፣ እቲ መንፈሳዊ መኻሪ፣ መንፈሳዊ ኣቦ ንብሎ፣ እቲ ሓሳባት ክመጽእ ከሎ፣ ነቲ ናይ መንፈስ ኣቦና ናይ ኣበ ንስሓና ግን፣ መሪር ሱር በቒሉ ከየጨንቐኩም ከም ዝብል ነቲ ኣበ ንስሓና ግን ከምዚ ሓሳባት የሸግረኒ፣ ከምዚ ሓሳባት ይመጻኒ ኢልና መብርሂ ክንህበሉ ጽቡቕ ነገር እዩ ማለት እዩ። ካልኣይ እቲ ናይ ቃል ግን ግድን ኣብቲ ምናልባት ከም ጸርፊ ቁጥዐ እንተ ደኣ ኮይኑ፣ ነቲ ዘቖጣዕናዮ ሰብ፣ ነቲ ዝጸረፍናዮ ሰብ ሕድገት ክንሓተሉ ኣለና። ግድን ከዓኒ ኣብ ኣበ ንስሓና ኸዓ ክንመጽእ ኣለና ማለት እዩ። ምኽንያቱ እቲ ሕጊ ናይ ቤተ ክርስቲያንና ዝወሰድካዮ መሊስካ፣ ዝበደልካዮ ክሒስካ እዩ እቲ ንስሓ ዝኸውን ማለት እዩ። በቲ ሰብ ተቐይምልካ ከሎ፣ በቲ ዓሚጽካ ዘምጻኻዮ ንብረት ኣብ ገዛኻ ከሎ፣ እዚ ንስሓ ኣይትብሎን እያ። ብኣመይ እውን ተጠቒሳ ነይራ ኣብታ ናይ ዘኬዎስ። ስለዚ ንብዙሕ መገዲ እቶም መንፈሳውያን ኣቦታት ንብዙሕ መገዲ እዮም ዝሕግዙ። ዋላ እቲ ዝጋገ ዘሎ ሰብ ከም ተጋገየ ከይተረድኦ ከሎ ከመይ ገይሮም ናብ ንስሓ ኣምጽዎ? ኣብ ዝሓለፈ ግዜና እውን ጠቒስናያ ነይርና ኣብቲ ፓራዳይስ ኦፍ ዘ ሆሊ ፋዘርስ ዝብል ኣብቲ ናይ ኣቦታት መጽሓፍ፣ ሓደ ነቲ ገዳም ብዙሕ ዝረድእ ዝነበረ ሰብ ብዙሕ ገንዘብ ናብቲ ገዳም ሒዙሎም መጺኡ ማለት እዩ። መንፈስ ቅዱስ ነቶም ኣቦ፣ ነቶም ኣበምኔት ዝገለጸሎም ግን እቲ ሰብ ሽዑ ዝንስሓሉ መዓልቲ ከም ዝኾነ እዩ። ንሱ ግን ናብቲ ገዳም ገንዘብ ሒዙ እዩ መጺኡ ዘሎ እምበር ንኽንሳሕ ኢሉ ኣይኮነን ናብቲ ገዳም ዝመጽእ። መንፈስ ቅዱስ ግን ነቶም ኣቦ፣ እዚ ሰብ እዚ ሎሚ ዝንስሓሉ መዓልቲ እዩ እሞ ከም ዝንሳሕ ግበርዎ ኢሉ ጥበቡን ምስጢሩን ገሊጹሎም ማለት እዩ። ስለዚ ኣምጽእ ኣቢሉ ነቲ ብዙሕ ወርቂ ኣምጺኡ ምስ ሃቦም፣ እቲ ሂቡ ዘየቋርጽ ኣምላኽ ትሕዝቶኻ ይባርኽ፣ ገዝካ ይባርኽ ኢሎም ጸሎት ምስ ገበሩሉ፣ ኣቦ፣ እዚ ምጽኤዮ ዘለኹ ክንደይ ገንዘብ ምዃኑ እባ ቁጸርዎ ኢልዎም ማለት እዩ። ዝወደይ ንዓይ ኣይሃብካንን፣ እቲ ዝሃብካዮ ኣምላኽ ከኣ ከይቆጸረ ፈልጥ እዩ ኢሎሞ ማለት እዩ። ተመሊሱ እንታይ እዩ ዝብሎም? እሞ ኣነ ነዞም ገዳማት ኢለ እየ ምጽኤዮም፣ ነዞም ኣቦታት፣ ነዞም ፈለስቲ ኣብ ቅድመይ ምቐልዎም ኢልዎም ማለት እዩ። ምክንያቱ እቲ ሰይጣን እዩ እቲ ብትዕቢት ነቲ ዝሃቦ ኣምላኽሲ ሂበዮ ኢሉ ከም ዝዕበ ዝገብሮ ዘሎ ማለት እዩ። ስለዚ እንድሕር እቶም ፈለስቲ ክዕደሉ ኮይኖም ከኣ እቲ ገንዘብ ክቑጸር ኣለዎ፣ ከክንደይ ክበጽሖም ከም ዝኽእል። እቶም ኣቦ ግን ነቲ ወዲ መጋቢ ጸዊዖም ደወል ደውል ኢሎም፣ ኣብ ዘይግዚኡ ደወል ምስ ተደወለ ናይ ሓደጋ ማለት እዩ። ኩሎም እቶም ኣቦታት ገዳማውያን ተኣኪቦም ምስ መጹ ጸሎት ግብር ኣቢሎም ነቲ ገንዘብ ኣብቲ ማእከል ገዝኦም ከዓዎ ኢሎሞ ማለት እዩ። እዚ ብሩኽ ወድኹም እዚ ገንዘብ ኣምጺልኩም ኣሎ እሞ እዞም ደቀይ ሓሓፊስኩም ውሰዱ ኢሎሞም ማለት እዩ። እቶም ፈለስቲ ግን ነቶም ኣበምኔት መስቀሎም ተሳሊሞም ኩሎም ነናብ ቦትኦም ከይዶም ማለት እዩ። ሽዑ ክሓስብ ጀሚሩ እቲ በዓል ጸጋ። እንታይ ኮይኖም እዮም ዘይወሰድዎ? እንታይ ኮይኑ እዩ ዘየድለዮም? ውሒድዎም ድዩ ኢሉ ክሓስብ ምስ ጀመረ እግዚኣብሄር ልቡ ምስ ከፈተሉ፣ እዚ ገዳም እዚ ኢሎሞ፣ ስማዕ፣ እስኻ እንተረዳእካዮ ዝርዳእ፣ እስኻ እንተገደፍካዮ ዝደኪ ዝጠሚ ኣይኮነን። እዞም ትሪኦም ዘለኻ ኸኣ ደቂ ነገስታት፣ ደቂ ሰብ ጸጋ፣ ጸጋን ሃብትን ገዲፎም ዝመጹ እዮም። ስለዚ ሎማዓንቲ እግዚኣብሄር ገንዘብካ ዘይኮነ ህይወትካ ደሊ ኣሎ ኢሎም ነቲ ዝነበሮ ዕላማ፣ መገዲ፣ መንፈስ ትዕቢት፣ ንእግዚኣብሄር ሂበዮ፣ ንእግዚኣብሄር ገይረሉ ዝብል ትዕቢት፣ ነዚ ኣፍሪሶም ኣነሲሖም ንገዛ ከም ዝምለስ ገይሮሞ ማለት እዩ። ስለዚ እቲ ናብ ኣቦታት ምምጻእ ዘድልየና ምኽሪ የድልየና። ካልኣይ ከኣ እቲ ናይ ምእሳርን ናይ ምፍታሕን፣ ንስሓ ምስ ተቐበልና፣ ቀኖና ምስ ሃቡና፣ ቤተ ክርስቲያን፣ ጎይታ የሱስ ክርስቶስ ንሃዋርያት ዝሃቦም ካብ ናይ ብሉይ ኪዳን ፍሉይ ዝኾነ ማዕርገ ክህነት ናይ ምእሳርን ናይ ምፍታሕን ስልጣን ሂብዎም ኣሎ ማለት እዩ። ስለዚ ኩሉ እቲ ጸሎተ ፍትሓት ምስ ድሕሪ እቲ ቀኖና ምስ ተፈጸመ ዝጽሎ ጸሎት ምስ ወድኡ፣ በቲ እግዚኣብሄር ዝሃቦም ስልጣን እግዚኣብሄር ይፍታሕከ እማእሰረ ኃጢኣት፣ ፈቲሐካ ኣለኹ ኣይኮኑን ዝብሉና። እግዚኣብሄር ካብ ማእሰር ሓጢኣት ይፍታሕካ። እግዚኣብሄር ካብ ማእሰር ሓጢኣት ይፍታሕኪ። በዚ ኣብ ቅድመይ ንእግዚኣብሄር ተነሲሕክሉ ዘለኺ፣ በዚ ኣብ ቅድመይ ንእግዚኣብሄር ትንስሓሉ፣ ተነሲሕካሉ ዘለኻ፣ እግዚኣብሄር ሓጢኣትካ ይስረየልካ፣ ካብ ማእሰር ሓጢኣት ይፍታሕካ እዩ። ስለዚ እቲ ኣገባብ ስርዓት ምስጢረ ንስሓ ከምዚ እዩ። እግዚኣብሄር ዕድመ ንዘበና ኸኣ ሎሚ ገዛ ከይደ በጺሐ ስኢነዮም፣ መሲኒ ርሒቕኒ ከይንብል ከኣ ድውል ኣቢልና ሓንቲ መልጎም ጥቕስ ጥውቕ ኣቢልና ንረኽበሉ እግዚኣብሄር ኣቕሊልዎ ኣሎ። ስለዚ ብኸምኡ ክንጥቀመሉ እግዚኣብሔር ይደግፈና። ተመሊሳ ክትከውን ተስፋ ገብር ኣማኑኤል። ቃለ ህይወት የስምዓልና ኣቦና። ኣሜን ኣሜን። ንኩላህና ቃለ ህይወት የስምዓልና። ግዜና ይኣክል ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ጉባኤና ብጸሎት ክዓጽውልና ነቦና ነበይ ቀሺ ወልደ ትንሳኤ ናብ ኣውደ ምሕረት ብኽብሪ ይዕድም። ሕራይ ኩልኹም ደቂ መድሃኒ ኣለም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ኣምሲኹም? ደሓን ዶ ቀኒኹም? ሰላም እግዚኣብሔር ኣምላኽና ኣብ ዘዘለኹሞ ይብጻሕኹም። እግዚኣብሔር እዛ መዓልቲ እዚኣን እዛ ሰዓት እዚኣን ኣብ ዕድሜና ሂቡ ኣብ ዘዘለናዮ ኮይንና ድማ ቃሉ ቃል ህይወት ክንመሃር ነዚ መንፈሳዊ ጉባኤ ነዚ መንፈሳዊ መኣዲ ዝኸፈተልና እግዚኣብሔር ክብርን ምስጋናን ንዑ ይኹን። ነቦና ነቦይ መርጌታ ዝመሃሩና ድማ ቃለ ህይወት የስምዓልና፣ ዕድመን ጥዕናን ይሃበልና። ንሕና ድማ ሰሚዕና ንፍረ፣ ሰሚዕና ድማ መገዲ ኣምላኽ ንሕዘሉ፣ ናይ ምድሪ ዘይኮነ ናይ ሰማይ እንሓስበሉ ይግበረልና። ነዛ ጥቕሲ 26 ሲ መመሊሸ ከስተማቕራ ጸኒሐ። ኢየሱስ ከኣ ኣነ ዝዛረበኪ ዘለኹ ንሱ እየ በላ። ኣነ ዝበላ ክርስቶስ ነዛ ሳምራዊት ብዙሕ ዓመታት ኣይኮነን፣ ብዙሕ ኣዋርሕ ኣይኮነን፣ ብዙሕ ሰሙናት እውን ኣይኮነን፣ ብዙሕ መዓልታት እውን ኣይኮነን፣ ብዙሕ ሰዓታት እውን ኣይኮነን። ኣብ ዘይሰዓቱ ከምቲ ክንሪኦ ዝቐነና ማይ ክትወርድ ከይዳ ኣብ ሩባ ጸኒሑ ድማ ኣብ መንጎ ክርስቶስን ኣብ መንጎ እዛ ሳምራዊት ሰበይትን ዝነበረ ርክብ ናይ ዓመታት፣ ናይ ኣዋርሕ፣ ናይ ሰሙናት፣ ናይ መዓልታት፣ ናይ ሰዓታት ኣይኮነን። እንታይ ደኣ ናይ ቁሩብ ግዜ እዩ። እቲ ዝዛረበኪ ዘሎ ኣነ እየ። ብቁሩብ ደቀይቕ ብውሕዳት ሰዓት ኣነ እየ ምስ በላ ግን ኣንነት ክርስቶስ ተቐቢላ ኣምላኽነት ክርስቶስ ድማ ኣሚና ዝነበራ ዕትሮኣ ገዲፋ ናብ ደቂ ዓዳ ኸይዳ ኩሉ ዝገበርክዎ ናይ ልበይ ዝነግረኒ ኢላ እንታይ እያ ኮይና? ምስክር እያ ኮይና። ናብ ምንታይ እየ ክመጽእ ደልየ? ኣብዚ ጉባኤ ዘለና፣ እዚ ጉባኤ እዚ ናይ ደቅና ናይ ህፃናት ጉባኤ ኣይኮነን፣ ናይ ዓበይቲ እዩ። ምናልባት ዝነኣሰ ወይ ዝነኣሰት ኣብዚ ጉባኤ እዚ ወዲ 30 እዩ ዝኸውን ዝህልወና። ዝዓበየ ድማኒ ክሳዕ ደቂ 70 ድማ ኣለና ማለት እዩ። 30 ዝብል ዘለኹ ይቕረታ፣ ሕጂ 30 ስለ ዝገበርኩ ባየ እየ ወስዶ ዘለኹ። ሕጂ ንደቂ 30፣ ንደቂ 40፣ ንደቂ 50፣ ንደቂ 60 እግዚኣብሔር ኣነ እየ፣ ኣነ እየ፣ ኣነ እየ ኢልና ክርስቶስ ምሉእ ዕድሜና እሞ ኣንነት ክርስቶስ ወይ ኣምላኽነት ክርስቶስ ኣሚንና ተቐቢልና እንታይ ገርና እዩ ትሕቶ። ኣነ እየ ዘይበለሉ ክርስቶስ መዓልቲ የለን ኣብ ሙሉእ ዕድሜና። ሕጂ እቲ ብዙሕ መዋእል ብዙሕ ዓመታት ኣነ እየ ዝበለና ክርስቶስ፣ ናይ ክርስቶስ መንነት፣ ናይ ክርስቶስ ኣምላኽነት፣ ናይ ክርስቶስ እንታይነት ተቐቢልና ከምዛ ሳምራዊት ንዓና ኮይንና ንኻልእ እንተ ደኣ ዘይኮይንናሉ ንምንታይ እዩ ዝኸውን? ንፍርዲ እዩ ዝኸውን። እዛ ሰበይቲ ብጣዕሚ እያ ተገርም። ሎሚ እኮ ንነግር ኢና፣ ግን ንነግሮ ካልእ ንዓና ከም ዝጥዕመና እያ። እቲ ዝዛረበኪ ዘሎ ኣነ እየ። እሞ መዋእልና ክርስቶስ ኣነ እየ ኢልና እሞ ከመይ ኣለና ምስ ክርስቶስ ንሕና? ምኽንያቱ ታሪኽ ንኸነዘንቱ ይኮንናን ተኣኪብና ዘለና። ኣምላኽና ኩሉ ግዜ እንታይ እዩ? ታሪኽ እዩ ዝገብር። እሞ ንዓና ኮይንና ንኻልእ ዶ ንኸውን ኣለና? ከከም ዕድሜና ኣነ እየ፣ ኣነ እየ ዝበለና ክርስቶስ መንነቱ፣ ኣንነቱ፣ ኣምላኽነቱ ፈሊጥና ከምዛ ሳምራዊት ሰበይቲ እንተዘይተጠቒምናሉ እቲ ኩሉ ዝሰማዕናዮ ምንታይ እዩ ዝኸውን? ወቓሲና እዩ ዝኸውን። እሞ ከምዛ ሳምራዊት ሰበይቲ ኣነ እቲ ዝዛረበኪ ዘሎ ንሱ እየ ምስ በላ ናይ ሓንቲ ሰዓት ኣብ ሓንቲ መዓልቲ ንነብሳ ኮይና ንደቂ ዓዳ ንሳምራውያን ዝኾነት፣ ንሕና ድማ ንዓና ኮይንና ንኻልእ ክንከውን እግዚኣብሄር ይሓግዘና። ሎሚ ቃል ወንጌል ዘይሰምዕ፣ ቃል ወንጌል ዘይጠቅስ እውን የብልናን። ኣብ ምጥቃስና፣ ኣብ ምንጋርና ግና ብኸመይ ንነግር፣ ብኸመይ ኣብ ህይወትና ድማ ይንጸባረቕ ግና ክንፈልጥ ይግብኣና። እሞ ካብዛ ሳምራዊት ሰበይቲ ብዙሕ ኢና ንመሃር። ብሓንቲ ሰዓት እዛ ሰበይቲ እዚኣሲ ንነብሳ ኮይና ንደቂ ዓዳ ኣድሒና። ኣነ ግን ምሉእ መዋእለይ ክርስቶስ ኣነ እየ እንዳበለ መዓልታዊ ተዛሪብንሲ ህይወተይ ከመይ ኣላ? ንዓይ ኮይነ ንኻልእ ዶ ይኸውን ኣለኹ ኢልና ሎሚ እንታይ ንገብረሉ እዩ? ህይወትና ንፍትሸሉ እዩ። ምኽንያቱ እዚ እንመሃሮ ዘለና ዓርቢ ዓርቢ ንኽልተ ነገር እዩ። ተተጠቒምናሉ ንምንታይ እዩ? ንድሕነትና እዩ፣ ንጽድቅና እዩ። ተዘይተጠቒምናሉ ኸ ንኹነኔ እዩ። መጺአ ተዘይነግሮምሲ ሓጢኣት ኣይምኾኖምን ነይሩ። ስውር ነገር የለን። ሎሚ ክብሪ ንኣምላኽ ይኹን። ኩሉ ግልጺ እዩ፣ ኩሉ ስጡሕ እዩ፣ ኩሉ ድማ ርሑው እዩ። እሞ ከምዛ ሳምራዊት ሰበይቲ ክንጥቀመሉ። ባእ፣ እዛ ሰበይቲሲ ዘይትኣምን ነይራ፣ ኣብ ሩባ ኸይዳ ማይ ክትቀድሕ ኢላ ምስ ተዛረባ ኣነ እየ ምስ በላስ ንብረታ ገዲፋ ኸይዳ ሰባኺት ኮይና ከምቲ በቦና ክበሃለና ጸንሐ ንዓ ኮይናስ ንደቂ ዓዳ ኮይና። ኣነኸ እዚ ብዙሕ መዋእለይሲ ቤት ኣምላኽ ከይደ ተሰቢኸ ቃል ኣምላኽ ተማሂረ ቃል ኣምላኽ ኣንቢበ ከመይ ኣለኹ ኢልና ነነብስና ክንመዝን እግዚኣብሄር ዓይነ ልቦናና የብርሃልና። ደጊመ ክብሪ ንኣምላኽ ይኹን። ነቦና ድማ ዕድመን ጥዕናን ይሃበልና። ብጸሎት ክንዓጹ ኢና። ስለ እዚ ኩነታት ንሪኦ ንሰምዖ ዘለና፣ ከምኡ እውን ሕጂ ዘሰክፍ ነገራት ንሰምዖ ዘለና ኸ እንታይ እዩ? እቶም ዓዶም ገዲፎም ኣብ ካምፒ ኣብ ስፍራ ስደተኛታት ተቐሚጦም ዝነበሩ ድማ ብለይቲ ይዘምትዎም፣ ብለይቲ ይጨውይዎም። ብለይቲ ድማ ሰብ ብረት ሴልፎኖም ከይተረፈ የግድፍዎም ኣለዉ ድበሃል ድማ ንሰምዕ ኣለና። እሞ እቲ ጎይታ ንሳምራዊት ኣብቲ ንሳ ትኸዶ ኸይዱ ዝረኸባ፣ ኣብቲ ዘለውዎ ኸይዱ ክረኽቦም፣ ኣብቲ ዘለውዎ ኸይዱ ከጽልሎም፣ ኣብቲ ዘለውዎ ኸይዱ ድማ ኣምላኽና ክጋርዶም፣ ስለ ኩሉ ክንጽሊ ኩልና ሓፍ ንበል። ኣብታ ንገብራ ጸሎት ድማ በጃኻትኩም ንህዝብና፣ ንሃገርና፣ ንኸባቢና፣ ነዛ ዘለናያ ሃገር፣ ንዓለምና፣ ኣምላኽ ንኹሉ እዩ ዝኸውን። ሰብ ናይ ሓደ ሰብ ሽግር ክዓጹ ይክእልን እዩ። ኣምላኽ ግና ዓለም ሙሉእ ከም ንሓደ ሰብ ገይሩ ክዕርያ፣ ክፍውሳ፣ ክምሕራ፣ ከቕንዓ፣ ከብርሃ ዝኽእል ኣምላኽ እዩ እሞ፣ ስለ ኩሉ ክንጽሊ ኩልና ሓፍ ንበል። ሓሳብና፣ መንፈስና፣ ልብና፣ ሕልናና ኩሉ ድማ ናበይ ይኹን? ናብ ሰማይ ናብ ላዕሊ ይኹን። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኦ ንጉስ ሰላም፣ ሰላም ሃበና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ፣ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ንመፍቀሪ እግዚኣብሔር መራሕ ሃገርና እውን ብቅዱስ ስምካ ሰላም ሃቦ። ንኹሎም መራሕቲ ሃገር ድማ ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ግራውትና እውን ብሰላም ሓልዎም። ብህዱእን ብቕኑዕን ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ትማሊ ዝነበርካ፣ ሎሚ ዘለኻ፣ ንዘለኣለም ኣለም እውን ህያው ኮንካ፣ ብስልጣንካ፣ ብግዝኣትካ፣ ብኣምላኽነትካ፣ ብጎይትነትካ እትነብር ኣምላኽ ኢኻ እሞ፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ዝተመስገነ ይኹን። ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣሎና። እዛ ሰዓት እዚኣን እዛ መዓልቲ እዚኣን ኣብ ዕድሜና ስለ ዝሃብካና፣ ነቲ ዝሃብካና ድማ ንጸሎትን ንቓልካ ምምሃርን ክንጥቀመሉ ድማ እዚ ዕድል እዚ ስለ ዝሃብካና ክብርን ምስጋናን ንዓኻ ይኹን። ኩሉ ዘብጻሕናዮ ጸሎት እስኻ ትቅበሎ፣ ኩሉ ትብለና ቃል እውን ተቐቢልና ኣብ ክንዲ ሓደ 30፣ 60፣ 100 ፍረ እንፈርየሉ፣ ከምዛ ሳምራዊት ሰበይቲ ንዓና ኮይንና ንኻልኦት ንምስክር፣ ንኻልኦት ንምኽንያት ድሕነት እንኾነሉ ድማ ግበረልና። ቅዱስ እግዚኣብሔር ኣምላኽና፣ ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሓኩሑኒ ክኸፍተኩም ኢልካና ኢኻ እሞ፣ ንልምነካ ኣለና፣ ሃበና። ንጽውዓካ ኣለና፣ ስምዓና። ንኹሕኩሓካ ድማ ኣለና፣ ክፈተና። ኩሉ ናይ ዓለም ነገር ጾር ኮይንና ከቢድና ኣሎ። ሓጢኣትና ከቢድና ኣሎ። ምንባር ብስጋ ከቢድና ኣሎ። ኩሉ የጨንቐና፣ ኩሉ ድማ ጾር ኮይንና ኣሎ እሞ እግዚኣብሔር ኣምላኽና ኩሉ ጾርና፣ ጾር ህዝብና ናባኻ ነቕርቦ ኣለና። ኣቱም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ ከዕርፈኩም ኢልካና ኢኻ እሞ፣ ዕርፍቲ ስጋን ዕርፍቲ መንፈስን ንደሊ ኣለና እሞ፣ ጾርና ቀንጢጥካ፣ ሸኸምና ኣቕሊልካ፣ እግዚኣብሔር ኣምላኽና እስኻ መንፈሳዊ ይኹን ስጋዊ ዕረፍቲ ሃበና። ነቶም ዓዶም ገዲፎም ኣብ ጎረቤት ሃገር ተሰዲዶም ተዓቂቦም ዝነበሩ፣ ሕጂ ድማ ኣብቲ ተዓቂቦምሉ ተሰዲዶምሉ ዘለዉ ሰላም ስኢኖም፣ ብሰባት ዝባሳበሱ፣ ብሰባት ዝጭነቑ፣ ብሰባት ድማ ጉድኣት፣ መከራ፣ ምዝማት ዝቐርቦም ዘሎ ንስኻ ትርኢ ኣለኻ እሞ፣ ንስኻ ጓሳ ኩኖም። ብመላእኽትኻ ሓልዎም። ካብ ሰብ ብረት ናትካ መላእኽቲ ይሕይሉ። ናትካ በዝሑ እሞ ንስኻ ጋርዶም። ንስኻ ሓልዎም፣ ንስኻ ድማ ኣጽልሎም እግዚኣብሔር ኣምላኽና። ነዚ ኲናት ድማ እስኻ ይኣኽለኩም በለና እግዚኣብሔር ኣምላኽና። ነቶም ዶብ ሰጊሮም ኣብ ዘይናቶም ብሓይሊ ተደፊኦም ኣሕዋትና ንኹናት ተዋፊሮም ዘለዉ እግዚኣብሔር ኣምላኽና፣ ኩሎም ብደሓን ምለሰልና። ኩሎም ብደሓን ምለሰልና። ኩሎም ብደሓን ምለሰልና። ውጉኣት ተልዮም ድማ ቁስሎም ፈውሰልና። ዝዓረፉ ተልዮም ድማ መንግስትኻ ኣውርሰልና እግዚኣብሔር ኣምላኽና። ስለ ኩሉ ንዓኻ ንልምን ኣለና እግዚኣብሔር ኣምላኽና። ብውሑዳት ሰባት፣ ብሓደ ክልተ ሰባት ኣብ ስልጣን ዘለዉ፣ ብኣሽሓት ዝቑጸር ሰብ፣ ዓበይቲ፣ ንኣሽቱ፣ ህፃናት፣ መንእሰይ፣ ኣብ ሽግር፣ ኣብ መከራ፣ ኣብ ከርተት፣ ኣብ ምብትታን፣ ኣብ ሞት፣ ኣብ ምቑሳል እበጽሑ ኣለዉ እሞ እግዚኣብሔር ኣምላኽና፣ ናይቶም ብኣሽሓት ዝቑጸሩ ዋይዋይታን መከራን ርኢኻ እስኻ ተዓረቐና። እስኻ ተዓረቐና። እስኻ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ነቶም ጠንቂ እዚ መከራ ዝኾኑ ዘለዉ ድማ ንልቦም ተንክፍ። ንንስሓ ዝኸውን ዕድመ ሃቦም። ንንስሓ ዝኸውን ዕድመ ሃቦም። ናይቲ ኩሉ ዝፈስስ ዘሎ ደም ተሓተቲ እዮም እሞ ኣባኻ ተደፊኦም ንንስሓ፣ ንይቕረታ፣ ንጌግኦም ምፍላጥ ዝኸውን ዕድመ ሃቦም እግዚኣብሔር ኣምላኽና። እዚ ኣብ ዓለምና ወሪዱ ዘሎ ሕማም ድማ እስኻ ቀንጥጠልና። እዚ ተረኺቡ ዘሎ ዝበሃል መድሃኒት ድማ እስኻ መድሃኒት ይኹን በል። እስኻ መድሃኒት ይኹን በል። እስኻ መድሃኒት ይኹን በል እግዚኣብሔር ኣምላኽና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። መዓት ዘቑርር፣ ምሕረት ዘውርድ፣ ፈውሰ ምሕረት ዘምጽእ፣ ንኹናትን ንውግእን ወረ ውግእን ድማ ደው ዘብል ጾምን ጸሎትን ግበረልና። ንነቢያት ከም ተቐበልካሎም ተቐበለልና። ቅዱስ እግዚኣብሔር ኣምላኽና፣ ብርሃነ ልደትካ ድማ ብሰላም ኣብጽሓና። ኩሎም ኣብ ሙሉእ ዓለም ሓሚሞም ዘለዉ ሕሙማት ኣስማቶም ትፈልጦም፣ ኣበይ ምህላዎም ትፈልጦም፣ ሕማሞም ድማ ትፈልጦም ኢኻ እሞ ንኹሎም ድማ ሕማሞም ፈውስ፣ ስቓዮም ኣቕልል። ብጸሎት ዘክርዎ ዝበሉና ሓውና ተወልደ ብርሃን ሓሚሙ ዘሎ ድማ ብዓይኒ ምሕረትካ ጠምቶ፣ ንኹሎም ድማ ብዓይኒ ምሕረትካ ጠምቶም። ኣብ ክንደይ ጎዳጉድን ማእሰርትን ኣብ መቑሕን ዘለዉ ኩሎም ድማ ምውፃእ ሓራ፣ መቓውሕ ካብ ኣእዳዎም ካብ ኣእጋሮም ምፍታሕ ኣዝዘሎም። ኣብ ሓዘን ዘለዉ ኣጸናንዓዮም። ጠምዮም ጸሚኦም ዘለዉ ንስዓዮም። ዓሪቖም ዘለዉ ክደኖም። ወዲቖም ዘለዉ ኣተንስኣዮም። ርሒቖም ዘለዉ ድማ ኣቕርቦም። መገድኻ ጠፊእዎም ዘሎ ድማ መገድኻ ኣብርሃሎም። ንሕና ድማ ኣብ መገድኻ ኣለና እንዳበልና እቲ ዝሓዝናዮ መገዲ ንዓኻ ዘይፍልጥ ከይከውን፣ ቃልካ እናጠቐስና እናበልና ቃልካ ፈሊጥና ንዓኻ ተዘይፈሊጥና ዋጋ የብሉን እሞ፣ ቃልካ ንዓኻ ኣፍሊጡ ምሳኻ ዘወሃህድ ግበረልና። መገድኻ ዘትሕዝ፣ ምሳኻ ዘሕብር፣ ምሶም ሰማያውያን ቅዱሳንካ ዘሕብር፣ ምስኣቶም ዘጸንብር ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማኢታትን ጸሎት ኣይትፈለየና። ሰላም ከም ዘውዓልካ ሰላም ኣሕድረና። ናይ ጽባሕ ሰባት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ቅዱሳን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩላን ሰማያት። እግዚኦ መሐረነ ክርስቶስ መልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልአ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጥዑም የስምዓና። ብሩኽ ለይቲ ይግበረልና።